ቅዱሳን። ከመ ጽጌ ደንጐላት ዘውስተ ቈላት ጸገዩ ቀንሞስ ምስለ ናርዶስ። መዓዛሆሙ ለቅዱሳን ከመ ጽጌ ደንጐላት ዘውስተ ቈላት። መዓዛሆሙ ለቅዱሳን ከመ ጽጌ ደንጐላት ዘውስተ ቈላት። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። መዓዛሆሙ ለቅዱሳን። ከመ ጽጌ ደንጐላት። መዓዛሆሙ ለቅዱሳን ከመ ጽጌ ደንጐላት። ጸገዩ ቀንሞስ ምስለ ናርዶስ። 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 ቅዱስ ጸገዩ ቀንሞስ ምስለ መዓዛሆሙ ለቅዱሳን ከመ ጽጌ ደንጎላት። ከመ ጽጌ ደንጎላት። መዓዛሆሙ ለቅዱሳን ከመ ጽጌ ደንጎላት። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ለቅዱሳን። ከመ ጽጌ ደንጎላት። መዓዛሆሙ ለቅዱሳን። እምቈላት። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። መዓዛሆሙ ለቅዱሳን ከመ ጽጌ ደንጐላት። መዓዛሆሙ ለቅዱሳን ከመ ጽጌ ደንጐላት። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። ጸገዩ ቀንሞስ ምስለ ናርዶስ። መዓዛሆሙ ለቅዱሳን ከመ ጽጌ ደንጐላት። መዓዛሆሙ ለቅዱሳን ከመ ጽጌ ደንጐላት። ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ መዓዛሆሙ ለቅዱሳን ከመ ጽጌ ደንጎላት መዓዛሆሙ ለቅዱሳን ከመ ጽጌ ደንጎላት ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ መዓዛሆሙ ለቅዱሳን ከመ ጽጌ ደንጎላት መዓዛሆሙ ለቅዱሳን ከመ ጽጌ ደንጎላት ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ ጸገዩ ቀንሞስ ምስለ ናርዶስ። ሃሌ ሉያ። ሃሌ ሉያ። ሃሌ ሉያ። ኪነ ጥበቡ መንክር ወእጹብ ኪነ ጥበቡ መንክር ወእጹብ ለዘሃሎ መልዕልተ አርያም አርአየ ምህረቶ በላዕሌነ ዘከለሎ ለሰማይ በከዋክብት ብሩሃን አርአየ ምህረቶ በላ እብየነ ወለምድርኒ አስርግዋ በጽጌያት ንጹሐን ባቲ አርአየ ምሕረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ደንጐላት ዘውስተ ቈላት ጸገዩ ቀንሞስ ምስለ ናርዶስ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። መዝሙርና መዝሙር መላእኽቲ ከም ተቐበልካ ተቐበለልና። ብዝማሬ መላእኽቲ ተሓጎስካ ኣምላኽና፣ ብዝማሬና ድማ ተሓጎሰልና። ኣሜን። እዚ እንሪኦ እንሰምዖ ዘለና ውግእን ወረ ውግእን ድማ ኣምላኽና፣ ኣምላኽ ምሕረት ንስኻ ኢኻ እሞ፣ ሰላምካን ምሕረትካን ኣውርደልና። ኣሜን። ንዓለም ኩላ ሰላምካ ኣውጀላ። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ኣብ ሕማም ንዘለዉ ፈውሰልና። ኣሜን። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓልና። ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ እግዚኣብሔር ኣምላኽና ንስኻ ኣክበልና። ኩሎም ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ወሊድና እነዕብዮም ዘለና ድማ ወዳቶም ኣወልዶም ባርኸልና፣ ንዓኻ ዝኾኑ ግበረልና። ስደትካ ከም ዘብቅዐ ስደትና ዘብቅዓሉ ዘመን ድማ ሃበና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ ኣንበስ፣ ገብረ ክርስቶስ፣ ኣብርሃም፣ ስምረት ዘኣብ፣ ወለተ ኪዳን፣ ወለተ ቅዱሳን፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ ሰላም፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕሊናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ፣ ፍረ ከርስኺ እውን ብሩኽ። እምተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ኣስተስርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም፣ ሰላም። እግዚኣብሔር ኣምላኽ ይመስገን። ደሓን እየ። ተባረኽ፣ ብሩኽ ኩን። መይታ ሃሌታ። ሃሌሉያ። ተሳሃለኒ እግዚኦ፣ ተሳሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሳሃለኒ እግዚኦ፣ ተሳሃለኒ እስመ ኪያከ ተወከለት። ሃሌሉያ። ተሳሃለኒ እግዚኦ፣ ተሳሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። ገብረ እግዚኣብሔር ገብረ አንበስ ገብረ ክርስቶስ አብርሃም ስምረት ዘአብ ወለተ ኪዳን ወለተ ቅዱሳን ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ሰላም። ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣድሕነና እምበር፣ መንግስትን ሓይልን ክብርን፣ መንግስትን ሓይልን ክብርን ዘላለም ናትካ እዩ። ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ሕሊናኺ ድንግል፣ ስጋኺ እውን ድንግል፣ እግዚኣብሔር ኣደ እግዚአብሔር ጸባኦት ጐይታ ሰራዊት፣ ሰላም ለኪ ኣለኹ፣ ንስኺ ካብ ኣንስቲ ወምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ሓጢኣትና ኣስተርየልና፣ ናብ ፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ ስብሐት ወውዳሴ ውዳሴ ለአምላከ ነቢይ ምስሉ። ስብሐት ወውዳሴ ለአምላከ ነቢይ እግዚኦ። አዕርፍ ነፍሳተ አግብርቲከ ወአእማቲከ። ኩሎም ክርስቶሳውያን። አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ኩሎም ክርስቶሳውያን። እግዚአብሔር ገብረ አንበስ ገብረ ክርስቶስ አብርሃም ሥምረት ዘአብ ወለተ ኪዳን ወለተ ቅዱሳን ወለተ ቅዱሳን ወለተ ሕይወት ወለተ ክርስቶስ ሰላም። ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ግፋ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ፣ ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ። ነፍስየ ኀሠሠትከ። ስብሐት ወውዳሴ ውዳሴ ለአምላከ ነቢይ። ስብሐት ወውዳሴ ለአምላከ ነቢይ ሙሴ። ስብሐት ወውዳሴ ለአምላከ ነቢይ ሙሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ገብረ እግዚአብሔር ገብረ አንበስ ገብረ ክርስቶስ አብርሃም ሥምረተ አብ ወለተ ኪዳን ወለተ ቅዱሳን ወለተ ቅዱሳን ወለተ ሕይወት ወለተ ክርስቶስ ወለተ ሰላም። ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ስጋኺ እውን ሰላም ለኪ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ማህፀንኪ እውን ቡሩኽ እዩ። እግዚኣብሔር ምሳኺ እዩ፣ ደስ በልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያዕርፍ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ሠርዐ ዕለተ ዘይቴሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለ ዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ ለነፍሳተ አግብርቲከ ወአእማቲከ እግዚኦ ለነፍሳተ አግብርቲከ ወአእማቲከ መሐራ ወተሣሀል ለነፍሳተ አግብርቲከ ወአእማቲከ። ኦ ኵሉ ትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትና ንልምነካን ንማልደካን ኣሎና። ናብ ዝለምለመ ቦታ፣ ናብ ናይ ዘለዓለም ሕይወት ነፍሶም ዕረፍቲ ትህብ፣ በታ ንትንሣኤ ዝመደብካያ ዕለትካ ሥጋኦም ብኅብረት ከተተንሥእ፣ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣሎና። በእንተ ነፍሳተ አግብርቲከ ወአእማቲከ። በእንተ ነፍሳተ አግብርቲከ ወአእማቲከ። በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። መንገዲ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ። በእንተ ነፍሳተ አግብርቲከ ወአእማቲከ። በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ለነፍሳተ አግብርቲከ ወአእማቲከ። ወእንዘ ታዐሲ ዕሴተ ሠናየ ዘዓይን ኢርእየ ወእዝን ኢሰምዐ ውስተ ልበ ሰብእ ዘይተኀለየ ወኢዐርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ አሜን። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ የሀሉ ማእከለ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ቃለ ወንጌልከ ቅዱሰ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። እግዚኦ ስብሐተ ሐዲስ እሰብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ዘይሁቦሙ ለነገሥት መድኃኒት። እግዚኦ ስብሐተ ሐዲሰ እሴብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ዘይሁቦሙ ለነገሥት መድኃኒተ። እግዚኦ ስብሐተ ሐዲሰ እሴብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ዘይሁቦሙ ለነገሥት መድኃኒተ። እግዚኦ ስብሐተ ሐዲሰ እሴብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ዘይሁቦሙ ለነገሥት መድኃኒተ። እግዚኦ ስብሐተ ሐዲሰ እሴብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ዘይሁቦሙ ለነገሥት መድኃኒተ። እግዚኦ ስብሐተ ሐዲሰ እሴብሐከ ወበመዝሙር ዘዐሠርቱ አውታሪሁ እዜምር ለከ ተገሥ መድኃኒተ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ጸሎትና ለመናና ተቐቢልካ፣ ነፍሳት ኣግብርቲከ ወኣእማቲከ ገነት መንግስተ ሰማይ ኣዕርፈልና። እዚ ኣብ ዓለምና ንሪኦ ዘለና ኩሉ ሕማቕ ነገር ድማ ናብ ጽቡቕ ቀይረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩማ። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። ጽድቆ ዘአወፈየኒ አወፈይኩከ ኦ ሳሙኤል። መንግሥተ ሰማያት ቀሪባ ኣላ እሞ እመኑን ተነስሑን። ወንጌል ማቴዎስ ምዕራፍ 17 ካብ ፍቕዲ 24 ክሳብ ፍጻሜ። ናብ ቅፍርናሆም ምስ መጹ፣ ግብሪ ዘውጽኡ ናብ ጴጥሮስ መጺኦም፣ "መምህርኩምሲ እቲ 2 ድሪም ግብሪ ዶ ኣይፈድን እዩ?" በልዎ። ንሱ፣ "ይፈዲ እባ" ኢሉ መለሰ። ናብ ቤት ምስ ኣተወ፣ ኢየሱስ ቀዲሙ ንስምዖን፣ "ነገሥታት ምድርስ ግብርን ተጎን ካብ መን ይወስዱ? ካብ ደቆም ዶ ወይስ ካብ ካልኦት? እንታይ ይመስለካ?" በሎ። ጴጥሮስ፣ "ካብ ካልኦት እባ" በለ። ኢየሱስ ከኣ፣ "ደቆምስኸ ነጻ እዮም? ከይንዕንቅፎም ግና ናብ ባሕሪ ኬድካ መቓጥን ደርቢ፣ ነቲ ቅድም እትሕዞ ዓሳ ውሰድ። ኣፉ ምስ ከፈትካ፣ ኣብኡ ሓደ እስታቴር ክትረክብ ኢኻ። ንዕኡ ወሲድካ ኣብ ክንዳይን ኣብ ክንዳኻን ሃቦም" በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ሃሌሉያ በጊዜሁ ኀለፈ ክረምት በጊዜሁ ቆመ በረከት። እግዚአ ለሰንበት ሐመልማለ ገነት አስካለ በረከት ወሠርዐ ሰንበተ ለዕረፍት። ሃሌሉያ። መንክር ግብሩ ለአሐዱ እግዚአብሔር ዐቢይ ዘላዕለ ኵሉ። መንክር ግብሩ ለዘሠርዐ ሰንበተ ለዕረፍት። መንክር ግብሩ ለዘአሰርገዋ ለምድር በጽጌያት። መንክር ግብሩ ለዘገብረ ብርሃናተ ዐበይተ ባሕቲቱ። ተሣሃልከ እግዚኦ ምድረከ። ሃሌሉያ። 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 ሐረገ ወይን እንተ በምድር ሠረዊሃ ወበሰማይ አዕጹቂሃ። ሐረገ ወይን እንተ በሥሉስ ትትገመድ ወታፈሪ ለነ አስካለ በረከት። ሐረገ ወይን ሲሳዮሙ ለቅዱሳን። ሐረገ ወይን ሠርዐ ሰንበተ በቃሉ ጸገወ ሰላመ ለኵሉ። ሃሌሉያ። በጊዜሁ ኀለፈ ክረምት ወበጊዜሁ ቆመ በረከት። እግዚአ ለሰንበት ሐመልማለ ገነት አስካለ በረከት ሠርዐ ሰንበተ ለዕረፍት ሃሌ ሉያ። መንክር ግብሩ ለአሐዱ እግዚአብሔር አብ ዘላዕለ ኩሉ መንክር ግብሩ ለዘሠርዐ ሰንበተ ለዕረፍት መንክር ግብሩ ለዘአሰርገዋ ለምድር በጽጌያት መንክር ግብሩ ለዘገብረ ብርሃናተ ዐበይተ ባሕቲቱ ተሣሃልከ እግዚኦ ምድረከ። ሃሌሉያ። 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 ሐረገ ወይን እንተ በምድር ሥረዊሃ ወበሰማይ አዕጹቂሃ ሐረገ ወይን እንተ በሥሉስ ትትገመድ ወታፈሪ ለነ አስካለ በረከት። ሐረገ ወይን ሲሳዮሙ ለቅዱሳን ሐረገ ወይን ሰንበተ በቃሉ ወጸገወ ሰላመ ለኩሉ አርእየነ እግዚኦ ሳህለከ ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ናይ ኣብ ሰላም፣ ናይ ወልዲ ሰላም፣ ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና፣ ጸሎትና፣ ዕጣንና ኩሉ ድማ ተቐበለልና። ኣሜን። እቲ ሕጂ እነዕርጎ መስዋዕቲ ድማ ኣምላኽና ንዓኻ ንኽብሪ፣ ንዓና ድማ ገጽካ ንምርኣይ ግበረልና። መዓት ኣቑርረልና፣ ምሕረት ኣውርደልና። እዚ ኩሉ ኣብ እስራኤል፣ ኣብ ፍልስጤም ንሪኦ ዘለና መቕዘፍቲ ድማ ኣምላኽና፣ ኣምላኽ ምሕረት ንስኻ ኢኻ እሞ ምሕረትካ ኣውርደልና። ኣሜን። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ ኣንበስ፣ ገብረ ክርስቶስ፣ ኣብርሃም፣ ስምረት ዘኣብ፣ ወለተ ኪዳን፣ ወለተ ቅዱሳን፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ ሰላም፣ ነፍሲ ኩሎም ሰማእታተ ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሃራን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ፣ ስለምንታይ ከንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊ ኣብ ዝመጾ ግዜ፣ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን። ባዕዲ ግና ኣይተዋህቦን እሞ፣ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብዚ ክበልዑን ብኡ ንዝኣምን ከኣ ክሳዕ ንዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ ቅዱስ ስግኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ኣለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር፣ ኣብ ቁስሊ ነፍስናን ስጋናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ኣፍ ደጌታት ሲኦል ከናውጽዋ ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብቓል ባርያኹን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም ተማሕጸኖም። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹን። ሓጥእን በደለኛን ዝኾንኩ ብቓል ባርያኹን ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብንዛረቦን ብንሰርሖን ብንሓስቦን ኩሉ ንዓኻ ተበደልናካ። ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ጐይታ፣ ዝፈታሕናን ናጻ ዝወጻናን ግበረና። ንኹሉ ዝኻን ፍትሓዮም፣ ሓጢኣተኛ ዝኾንኩ ንዓይን ኣገልጋሊኻን ፍትሓኒ። ኦ ጐይታ፣ ባርያኻ ቅዱስ ኣቡነ እንጠንዮስ ናይ ነፍሲ ዕረፍቲ ሃቦ። ንጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንዙኻን ኩሎም ክርስቶስ ብእምነት ክርስቶስ ኣጽንዓዮም። ነፍሳተ ኣግብርቲከ ወኣእማቲከ ኩሎም ክርስቶሳውያን ምስ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና የሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብዙለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ብስመ ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ወሪዱ ነዚ መስዋዕቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ወዘያከብር ሰንበተ ኢይበል ፈላሲ ዘገብአ ኀበ እግዚአብሔር ይፈልጠኒኑ ሕዝቡ። ኩሉ ዘገብራ ለጽድቅ ጻድቅ ውእቱ ዘያከብር ሰንበተ። ሃሌሉያ። ምእመናን ቤተ ክርስቲያን በየቅዳሴ ወኢሰምዓ መጻሕፍተ ቅድሳተ ወኢተዐገሠ እስከ ይፌጽሙ ጸሎተ ውዳሴ ወኢተመጠወ እምቁርባን ይሰደድ እምቤተ ክርስቲያን። እስመ አማሰነ ሕገ እግዚአብሔር አስተሐቀረ ቁመተ ቅድመ ንጉሠ ሰማያዊ ሥጋ ወመንፈስ ከመ መሐሩነ ሐዋርያት በአንተ አንቲ ውእቱ መሶበ ወርቅ ንጹሕ ተውስቴታ መና ወኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም፣ ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበሎ። ቁርባን ኣቤል ጻድቕ መስዋዕቲ ኣቦና ኣብርሃምን ካብታ መሬት 2 ሳንቲም ከም ዝተቐበልካ፣ ከምኡውን ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ እሞሆም ተቐበል። ኣባይቶምን ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደሊ ኣለኹ እሞ፣ ገጽካ ካባይ ኣይትምለስ፣ ቁጥዒኻ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየን ኢኻ እሞ ሸለል ኣይትበለኒ። ኣውሎጊዮስ ጭርዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ፓልማ ማንጦና ላቲኖኒ ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ሊቀ ካህናት ዮሴፍን ኒቆዲሞስን ብሽቶ ከም ዝገነዙኻ እሞ ከም ዝሰመርካሎም ንዓና እውን ከምኡ ስመረና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕበል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኖህን ኣብ ውሽጢ መርከብ፣ ንኤልያስ ኣብ እምባ ቀርሜሎስ፣ ዳዊት ኣብ ዓውደ ኦሪና፣ ኤልሳቤጥ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ናይ ሓጥእ ባርያኻ መባኡን ቁርባኑን ተቐበል፣ በጃ ሓጢኣቱ ይኹን በዛ ዓለም ዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለዓለም ዓለም ኣሜን። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ብሩባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ምስጋና ንኣብን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታ፣ ናብ ቃና ናይ ገሊላ ምጽውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ እውን ለውጦ፣ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ ዝልምንሎምን ኩሉ ሳዕ ንዘለኣለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስምዓኻ። ናይቲ በኹሪ ክርስቶስ ዝኾኑ ናይ መልከ ጼዴቅን ኣሮን ዘካርያስን መስዋእቲ ዝተቐበለ መስዋእትኻን ቁርባንካን ይቀበለልካ። ኦ ጐይታ፣ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዮም። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበል። ሓጢኣትና ሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ኣቦይ ቀሲስ፣ ብጸሎትካ ቅድስት ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን እውን ብብሩህ ገጽ ይቀበለልካ። ኦ ጐይታ፣ ከተድሕነኒ ስመር። ኦ ጐይታ፣ ከተድሕነኒ ስመር። ኦ ጐይታ፣ ከተድሕነኒ ስመር። ኦ ጐይታ፣ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። ቅዱስ አሐዱ ውእቱ መንፈስ ቅዱስ። ቅዱስ በአማን ቅዱስ በአማን ውእቱ መንፈስ ቅዱስ። ሰብሕዎ ለእግዚአብሔር። ወይሴብሕዎ ኵሎም ሕዝብ። እስመ ጸንዐት ምሕረቱ ላዕሌነ። ለእግዚአብሔር ይሄሉ ለዓለም። ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ይእዜኒ ወዘልፈኒ። ወለዓለመ ዓለም አሜን። ሃሌ ወለዓለመ ዓለም አሜን። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። አኵቶ ለገባሬ ሠናይ ላዕሌነ እግዚኣብሔር መሃሪ። ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጐይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓልዩናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንለምኖ። ኣዜ ኩሉ እግዚኣብሔር ኣምላክነ። ኦ ጐይታና እግዚኣብሔር ኩሉ ትሕዝ ኣቦኡ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብሪ ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። እሱ ኣስተብቅዑ ከመ ይምሐረነ እግዚኣብሔር ወይሠሃል ላዕሌነ። ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኵሉ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ኣሜን። ካብ ኩሉ ህዝብኻ እውን ኣርሕቕ። ኣሜን። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዘልና። ተመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ኣባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ከም ብሓድሽ ኩሉ ንዝሓዘ እግዚኣብሔር ኣቦ ንጐይታናን ኣምላኽና መድሓኒናን የሱስ ክርስቶስ ንልምን ኣሎና። ልዕሊ ኩሉ ኣብ ዝኾነት ቅድስቲ ቤተ ክርስቲያን ምእንቲ እቶም ሞባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግህድን ዘቕርቡ ክህብዎ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም። ዘለኵሉ ግብረ በረከት ሥልጣን ቦቱ እግዚኣብሔር ኣምላክነ። ጸልዩ በእንተ እለ ያበውኡ መባእ። መባእነ ወቍርባንነ። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ወትሪ ብሲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸን ኣለና። ኦ መፍቀር ሰብ፣ ናብዚ ናትካ መንፈሳዊ ታቦት ዘንበርናዮ፣ ናብዚ ሕብስቲ እዚ፣ ናብዚ ጽዋዕ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ለውጦ። ኣብዚ ጽዋዕ እዚ ዝተቐድሐ ወይኒ ክቡር ደምካ ይኹን፣ ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ዘለዓለም ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና እሞ፣ ነእዳወይ እውን ስጋኻ ከም ዝገነዙ፣ ከም ኣእዳው ዮሴፍን ኒቆዲሞስን ግበሮም። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቀልካ ካባና ናይ ሓጢኣትና ማእሰርቲ ዝበተኽካ ንቅዱሳን ደቀ መዛሙርትኻን ንጹሃን ዝኾኑ ኣገልገልትኻ ሃዋርያትን ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን በዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻን ኣብዚ ዓለም እዚ ሓጢኣት ከስተስርዩ፣ ኩሉ ማእሰርቲ ዓመጻ ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ ኦ መፍቀሪ ሰብ፣ ካብ ምሕረትካ ንለምንን ንደልን ኣሎና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና። መንገዲ ምሕረትካ ጽረገልና፣ ኩሉ ማእሰር ሓጢኣትና ቁረጸልና። ኦ ጐይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብኽፍኣት ልቢ፣ ብግብሪ ኮነ ብምዝራብ ወይ ካብ ፍልጠት ምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ፣ ጐይታ ኩሉ ፍጥረት፣ ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ነጻ ግበረና። ንኹሎም ህዝብኻ እውን ፍትሓዮም። ነብሳት ኣግበርቲከ ወኣእማቲከ ገብረ እግዚኣብሔር፣ ገብረ ኣንበስ፣ ገብረ ክርስቶስ፣ ኣብርሃም፣ ስምረት ዘኣብ፣ ወለተ ኪዳን፣ ወለተ ቅዱሳን፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ፣ ሰላም፣ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ለዋህ ጐይታና ኣምላኽና መድሓኒና የሱስ ክርስቶስ፣ ንስኻ ኢኻ እሞ ንዓኻ ምስጋናን ክብርን ነቕርብ ኣሎና። ሰማያዊ ምስ ዝኾነ ሄር ኣቦኻ፣ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለምን። ምእንቲ ቅድሳት እግዚኣብሔር ብምሕረቱ ስሙራት ክገብረና፣ ምእንቲ እዚ ሓድነት ስግኡን ደሙን ንለምን። ኣሜን። ጐይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንለምን። ኣሜን። ኦ ጐይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነፍሳትና ንለምን። ኣሜን። ኦ ጐይታ ብምሕረትካ ይቕረ በለና። እግዚኣብሔር ምስኦም ምእንቲ ክቖጽረና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለና። ንሳቶም ከም ዘስመርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ልኡኻት ሃዋርያት ንለምን። ኣሜን። ኦ ጐይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንለምን። ኣሜን። ኦ ጐይታ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልግሎታ ንሳቶም እዮም እሞ፣ እግዚኣብሔር ንነዊሕ ዘመን ክህቦም፣ ምእንቲ ጳጳስና ኣባ መቃርዮስ ኣባ ሲኖዳ ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ፣ ትግሃትን ፍርሃቱን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል ምእንቲ ቀሳውስቲ ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻማኦምን ፍቕሮምን ክዝክር ምእንቲ ዲያቆናት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት፣ ኣንበብትን መዘምራንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ልመናአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻማአን ክቕበል ምእንቲ መበለታትን ረዳኢ ዘይብለንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ኣሜን። ኦ ጐይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ካልኣይ ምውላድ ዝረኽብሉ ጥምቀት ክህቦምን ብማሕተም ቅድስቲ ስላሴ ክሓትሞምን ምእንቲ ንኡሰ ክርስቲያን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መራሒ ሃገርና ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበ ስልጣንን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብመገዲ የማን ክመርሖም ናብ መሕደሪኦም ከኣ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉሁያትን ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎምን ምእንቲ ዝተሰዱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸግኡን ክልእከሎም ምእንቲ ሕሙማትን ድውያትን ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር ነናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። ኣሜን። ኦ ጐይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር ዝናብ ኣብ ዘድለዮ ቦታ ከዝንብ ምእንቲ ዝናብ ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንለምን። ኣሜን። ኦ ጐይታ ይቕረ በለና። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረ ምድርን ነዞም በረከቱ ንልምን ዘለና ዓይነ ልቦናና ኣብሪሁ ብመንፈስ ሰላም ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። ኣሜን። ኦ ጐይታ ይቕረ በለና። እምበኣር ብመንፈስ ቅዱስ ንተንስእ ለቢምና ብጸግኡ ክንዓቢ ብስሙ ክንምካሕ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ይቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ። ጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ስገድ ወመንፈስ ቅዱስ። ሠለስቱ አሐዱ። ስገድ። በአብ ወወልድ ወመንፈስ ቅዱስ። እንዘ ሠለስቱ አሐዱ። ስገድ። በአብ ወወልድ ወመንፈስ ቅዱስ። እንዘ ሠለስቱ አሐዱ። ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ አምላክ። ተነሳ መቅደስ ዘይሰሪ ኃጢአተ ወደምስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ ዘአዕረገ ላሁ ርእሶ ዕጣነ ወመሥዋዕተ ሥሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወ ወመንፈስከ ቅዱስ ማሕየዊ፣ እስመ መጻእከ ወኣድኃንከነ። እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወልደ ነዌ ቀጽሪ ኢያሪኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ። መልኣኽ ናብኣ ኣትዩ፣ ኦ ምልእተ ጸጋ፣ እግዚኣብሔር ምሳኺ፣ ባህ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ናብ ፍቁር ወድኺ ኢየሱስ ክርስቶስ ለምንልና። ሓጢኣትና ንኣብን ወልድን መንፈስ ቅዱስን ክብሪ ምስጋና ይግባእ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ክህነትካ ኸኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ይፍኪ። ኦ ኣቦይ ቀሲስ ብቅዱስ ጸሎትካ ዘክረኒ። እግዚኣብሔር መስዋዕትኻ የምዕዝ፣ መዓዛ ዕጣን ክህነትካ ኸኣ ብጽድቂ ይሓሉ። ናይቶም በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ። ይፍቲ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኃጢአት እዩ፣ ኃጢአት ኩሉ ህዝብከ። ኩሉ። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ምውላዱ ዘይኣምንን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታና ፍሉይ ይኹን። ኤፌሶን ምዕራፍ 6 ካብ ቁጽሪ 1 ክሳብ 9። ኣንቱም ውሉድ፣ ቅኑዕ እዩ እሞ ንወለድኹም ብጎይታ ተኣዘዝዎም። ከመይ ምእንቲ ክቐንዓካ ኣብ ምድሪ ኸኣ ነዊሕ ዕድመ ምእንቲ ክህልወካ። ዝብል ተስፋ ዝሓዘ ቀዳማይ ትእዛዝ ኣቦኻን ኣዴኻን ኣኽብር ዝብል እዩ። ኣቱም ኣቦታትውን ብናይ ጐይታ ስነ ስርዓትን ምኽርን ደኣ ኣዕብይዎም እምበሪ ንደቅኹም ኣይተኸርይዎም። ኣቱም ግዙኣት ነቶም ብስጋ ጎይተትኩም ብፍርሃትን ብረዓድን ብቕኑዕ ልብን ከም ክርስቶስ ጌርኩም ተኣዘዝዎም። ከም ኣገልገልቲ ክርስቶስ ንፍቓድ ኣምላኽ ብልቢ እናፈጸምኩም እምበር ንሰብ ከተሐጉሱ ኢልኩም ንገጽ ርአ ኣይትግበርዎ። ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ። ምኽንያቱ ግዙእ ኮነ ጎይታ ነፍሲ ወከፍ ሰናይ ዝገበረ ካብ ጎይታ ኢየሱስ ዓስቡ ከም ዝቕበል ፍለጡ። ንስኻትኩም እውን ኣቱም ጎይቶት ልክዕ ከምኡ ግበሩሎም። እቲ ናታቶምን ናታትኩምን ጎይታ ኣብ ሰማይ ከም ዘሎ ኣብኡ ኸኣ ኣድልዎ ከም ዘየልቦ ፈሊጥኩም ኣይተፈራርህዎም። Ephesians chapter 6, verse 1 to 9. Children, obey your parents in the Lord, for this is right. Honor your father and mother, which is the first commandment, with a promise that it may go well with you and the way you enjoy long life on earth. Father, do not exasperate your children. Instead, bring them up in training and in instruction of the Lord. Slaves, obey your earthly master with respect and fear and sincerity of heart, just as you would obey Christ. Obey them not only to win their favor when their eye is on you, but like slaves of Christ, doing the will of God from heart. Serve wholeheartedly, as if you were serving the Lord, not men, because you know what the Lord will reward you, everyone, for whatever good he does, whether he is a slave or free. ናይ ኣብ በረኸት፣ ናይ ብወልዲ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሃ ጽዮን ኣብ ልዕሊ ሃዋርያት ከም ዝወረደ ኣባይን ኣባኹም ዕጽፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሠናየ መልእክት ፈዋሲ ድውያን ዘነሣእከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዝኀ ሣህሉ ወምሕረቱ በእንተ ስሙ ቅዱስ። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ጐይታናን መድሓኒናን ኢየሱስ ክርስቶስ ናይ ጴጥሮስ ዝተጻሕፈ መልእኽቲ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። ኣሜን። ቀዳማይ ጴጥሮስ ምዕራፍ 1 ካብ 17 ክሳብ ፍጻሜ። እቲ ንስኻትኩም ኣብ ጸሎት ኣቦ ኢልኩም ትጽውዕዎ፣ ንነፍሲ ወከፍኩም ከከም ግብሩ ብዘይ ኣድልዎ ስለ ዝፈርድ፣ ኣብዚ ዘመን ግሽነትኩም ብፍርሃት ንበሩ። ከመይ ካብቲ ካብ ኣቦታትኩም ዝወረስኩሞ ኮንቱ ዝኾነ ህይወት፣ ብደም እቲ ኣበርን ርኽሰትን ዘይብሉ ገንሸል፣ ማለት ብኽቡር ደም ክርስቶስ ኢኹም ዝደሓንኩም እምበር፣ ብጠፋኢ ነገር፣ ብብሩር ወይ ብወርቂ ከም ዘይኮነ ትፈልጡ ኢኹም። ንሱ ቅድሚ ምፍጣር ዓለም ዝተሓርየ፣ ኣብ መወዳእታ ዘመን ግና ምእንታኻትኩም ዝተገልጸ እዩ። ንስኻትኩም እምነትኩምን ተስፋኹምን ኣብ ኣምላኽ ምእንቲ ክኸውን፣ በቲ ካብ ምዉታት ዝተንስኦ ክብሪ እውን ዝሃቦ ኣምላኽ ኣመንኩም። ንሓቂ እናተኣዘዝኩምዋ፣ ግብዝና ብዘይብላ ፍቕሪ ኣሕዋት ነፍስኹም ስለ ዘጽሬኹም፣ ብንጹህ ብንጹህ ልቢ ንሓድሕድኩም ተፋቐሩ። ብህያዋን ንዘለኣለም ብዝነብሩን ቃል ኣምላኽ ካብ ዘይጠፍእ ዘርኢ እምበር፣ ካብ ጠፋኢ ዘርኢ ኣይኮነን ከም ብሓድሽ ተወለድኩም። ከመይ ኩሉ ሰብ ከም ሳዕሪ፣ ኩሉ ክብሪ እውን ከም ዕምባባ መሮር እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። ቃል ኣምላኽ ግና ንዘለኣለም ይነብር። እቲ ንኣኻትኩም ዝተነግረ፣ ዝተበሰረ ቃል ከኣ እዚ እዩ። 1 Peter chapter 1, verse 17 to the end. Since you call on a Father who judges each man's work impartially, live your lives as strangers here in reverent fear. For you know that it is not with perishable things such as silver or gold that you were redeemed from the empty ways of life, handed down to you from your forefathers, but with the precious blood of Christ, a lamb without blemish or defect. He was chosen before the creation of the world, but was revealed in these last times for your sake. Through him you believe in God, who raised him from the dead and glorified him. And so your faith and hope are in God. Now that you are purified yourselves by obeying the truth, so that you have sincerely loved for your brothers, love one another deeply from the heart, for you have been born again, not perishable seed, but imperishable, through the living and enduring word of God. For all men are like grass, and all their glory is like flower of the field. The grass withers and the flower falls, but the word of the Lord stands forever. ቅዱስ ሥሉስ ዘኅቡር ህላዌከ ጥቀ ማኅበረነ በእንተ ቅዱሳን ኅሩያን ላዕሌከ ናዝዘነ መሳልል በእንተ ቅዱስ ስምከ። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። መስረትቲ ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብሪ ሃዋርያት እዩ። በረኸቶምን ጸሎቶምን ምስ ኩላትና ህዝበ ክርስቲያን ንምሳተ ኣግብርቲሁ ወኣእማቲሁ ይኹን፣ ኣሜን። ግብሪ ሃዋርያት ምዕራፍ 17፣ 24 ክሳብ ፍጻሜ። ንሱ እቲ ዓለምን ኣብኡ ዘሎን ዝገበረ ኣምላኽ፣ ጐይታ ሰማይን ምድርን እዩ። ብኢድ ሰብ ኣብ ዝተሃንጸ መቕደስ ደኣ ኸኣ ኣይሓድርን እዩ። ንሱ ህይወትን እስትንፋስን ዘድሊ ኹሉ ነገራትን ንኹሉ ሰብ ዝህብ ስለ ዝኾነ፣ ዝጎድሎ ነገር የብሉን። ብኢድ ሰብ እውን ኣይግልገልን እዩ። ንሱ ካብ ሓደ ሰብ ኩሉ ዓሌት ሰብ ፈጠረ፣ ካብ ርእሲ ኹላ ምድሪ ከም ዝነብሩ ድማ ገበረ። ዝነብሩሉ ውሱን ዘመናትን ድዉብ ደረታትን ሓገገሎም። እዚ ኸኣ ካብ ነፍሲ ወከፍና ዘይረሓቐ ኸሎስ፣ ንኣምላኽ ምእንቲ ክደልይዎን ምናልባት እውን ሃሰስ ኢሎም ምእንቲ ክረኽብዎን ኢሉ ገበሮ። ምኽንያቱ ገሊኦም ካብቶም ተቐነይትኹም ንሕና ደቂ ኣምላኽ ኢና ከም ዝብልዎ፣ ብኡ ኢና እንነብርን እንዋሳወስን፣ ብኡ ኸኣ ኢና ዘሎና። እምበኣርከስ ደቂ ኣምላኽ ካብ ኮናስ፣ ኣምላኽ ነቲ ብናይ ሰብ ብልሓትን ሓሳባትን ዝተገብረ ቅርጺ ወርቂ ወይ ብሩር ወይ እምኒ ከም ዝመስል ጌርና ክንሓስቦ ኣይግብኣናን እዩ። ኣምላኽ ነቲ ዘመን ድንቁርና ሸለል ብምባል ኣሕሊፍዎ እዩ። ሕጂ ግና ካብ ኩሉ ዓለም ንብዘሎ ሰብ ክንስሑ ኣዚዙ ኣሎ። በቲ ንሱ ዝሾሞ ሰብኣይ ገይሩ ንዓለም ብጽድቂ ዝፈርደላ መዓልቲ ወሲኑ ኣሎ። ነዚ ንኹሉ ሰብ ዘረጋገጾ እቲ ዝሓረዮ ሰብኣይ ካብ ምዉታት ብምትንስኡ እዩ። ብዛዕባ ትንሳኤ ምዉታት ምስ ሰምዑ ገሊኦም ኣላገጹሉ፣ ገሊኦም ከኣ፣ "እዝስ ከም ብሓድሽ ክንሰምዖ ንደሊ ኢና" በልዎ። ሽዑ ጳውሎስ ካብ ማእከሎም ወጺኡ ኸደ። ገሊኣቶም ሰባት ከኣ ኣሚኖም ሰዓብዎ። ንሳቶም ድማ ሓደ ካብኣቶም ናይ ኣሬስፋጎስ ባይቶ ዲዮናስዮስ ዝበሃል፣ ደማሪስ እትበሃል ሰበይቱን ከምኡውን ካልኦት ሰባት ምስኣቶም ነበሩ። ናይ እግዚኣብሔር ቃል መልአ፣ ዓበየ፣ ተላዓለ። ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ። ብጎይታ ዝኣምኑ ኸኣ በዝሑ። ክብሪ ንስሙ ይኹን። ቅዱስ፣ ቅዱስ ኣንተ ኣምላክ ኣኃዜ ኩሉ ቅዱስ፣ ቅዱስ፣ ቅዱስ ኣንተ ወልድ ዘአንተ ቃለ አብ ሕያው ቅዱስ፣ ቅዱስ፣ ቅዱስ ኣንተ መንፈስ ቅዱስ ዘተአምር ኩሉ። እግዚኣብሔር ኣምላኽና መስዋእቲ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኹም በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትናን ዝማዕት ዓዛን ዝተቐበልካ ኣብ ክንድኡ ድማ ብዘዝሓልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩ ጨና ሓጢኣትና ነጻ ክንከውን ግበረና። ኦ መፍቀር ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ድሕሪ ቅድስቲ ዝኾነት ሓንቲ ቤተ ክርስቲያን ዘክራ። ምእንቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጎይታ ይቕረ በለልና። ኦ ጎይታ፣ ነፍሲ ኣቡነ እንጠንዮስ ዓረፍ፣ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ። ሓላዊ ከም ዘይብለን ኣባጊዕ ከይንኸውን መንጣሊ ተኹላውን ከይበታትነና፣ ካባና ዝተፈልዩ መናፍቓን ከይሳለቑልና፣ ኣብ ክንድኡ ርህሩህ ሓላዊ ኣብ መንበሩ ኣንብረልና። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዊ ኄረ ዐቃቤ ዲበ መንበሩ። ኣሜን። ኦ ጎይታ እግዚኦ ተሣሃለነ። ኦ ጎይታ፣ ንማሕበርና ዘክሮም ባርኮምን ቅድስትን ብጽዕትን ዝኾነ ብዘይ ምስንኻልን ብዘይ ምቁራጽን ፍቓድካ ክገብሩ ጸጋ ክዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ንጽህናን ቤት በረኸትን ድማ ግበሮም። ንኣና፣ ኦ ጎይታ፣ ንኣና ንኣገልገልትኻን ብድሕሬና ንዝመጽእ ትውልዲ ጸጋ ሃበና። ክሳዕ መወዳእታ ዓለም እውን መዋእልካ። ማሕበርናን ሓለዋ ኩልናን ጸልዩ። ኣሜን። ኦ ጎይታ ይቕረ በለልና። ውእቱ፣ ኦ ጎይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ሰባት ካብ ቅድሚ ገዛ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን እልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስጋና ስልጣነ ምስኡ ምስ መንፈስ ቅዱስ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ድሕነትን ንልምነልኪ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ትገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክረና ንልምነኪ ኣለና። ኣሜን። ውእቱ ጊዜ ባርኮት ወዝውእቱ ጊዜ ዕጣን ኅሩይ ጊዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ዕጣን ይእቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜአዝ እምኵሉ ዕጣን ዘወለደቶ መጽአ ምዑዝ ኢየሱስ ክርስቶስ ንዑ ንስግድ ሎቱ ወንዕቀብ ትእዛዛቲሁ ይስረይ ለነ ኃጣውኢነ። ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ውህቦ ልቡና ለዳዊት ወጥበብ ለሰሎሞን ለሳሙኤል እስመ ውእቱ ዘይቀብእ። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ድፍረት ንእስቲ ይእቲ ማርያም እስመ ዘውስተ ከርሣ ዘይትሌአዝ እምኵሉ ዕጣን መጽአ ወተሠገወ እምኔሃ። ለማርያም ድንግል ንጽሕት ሠምረ አብ ወአሠርገዋ ደብተራ ለማኅደረ ፍቁር ወልዱ። ተውህቦ ሕግ ለሙሴ ወክህነት ለአሮን ተውህቦ ዕጣን ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣን። ሱራፌል ይሰግዱ ሎቱ ወኪሩቤል ይሴብሕዎ ይጸርሑ ቅዱስ ቅዱስ እግዚአብሔር በአእላፍ ወክቡር በውስተ ረበዋት። አንተ ውእቱ ዕጣኑ መድኃኒነ እስመ መጻእከ ወአድኀንከነ ተሣሃለነ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው። ካብ ቅዱሳን ቅድስት ድንግል ማርያም ወዳ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ መስቀል ዝተሰቕለ፣ ኦ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ሳዕን ዘለዓለመ ዓለም። ኣሜን፣ ኣሜን። ይኹን ይኹነልና። ቅዱስ ቅዱስ እግዚኣብሔር ሕያው ተሣሃለነ። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክ። ርቱዕ ይደሉ። አጽንዑ ህሊና ልብክሙ። ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት፣ አቡነ ዘበሰማያት፣ ይትበሃል እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ንነፍሱን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዕንቀፍ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና። ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኦ ጎይታ ኢየሱስ ክርስቶስ፣ ለመናና ስምዓና። ንዓባሳት ቃል፣ ንስዉራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ንሕሙማን ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ዝሳቐዮ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምዱብ ፍታዉ ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ ብዘድልዮ ኣቐዲምካ ሓለኻ፣ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ ዘህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ከኣ ሃብካና። ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ ነዞም ንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ ስማዕ፣ ንመበለታት ጸናንዕ፣ ንዘኽታማት ከኣ ተቐበል። ብሓጢኣት ንዝረኸሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ። ኣብ ቤት ማእሰርቲ ንዘለዉና ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ወለኩልነ ኩን ጸወነ እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን በልዎ። መላእክተ ሰማይ በሽራነ ቃሉ በስሉስ ኣካሉ ብኣማኑኤል ስሙ ብማርያም ወላዲቱ መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ሰላም ዘሕደረ ሰላም የውዕለና፣ ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ድማ ርህወሎም። ኦ ጐይታ፣ ዝቖሰሉን ዝተሰብሩን ድማ ስብራቶም ክትዝንን ቁስሎም ክትሰፍፍ ንልምነካ ኣለና። ሰላምካን ረድኤትካን ኣውርደልና፣ ዓለም ብምልእታ ብኹሉ ትህወኽ ኣላ እሞ፣ ኦ ጐይታ፣ ኢድካ ኢድ ምሕረት፣ ኢድካ ኢድ ሰላም ዘርግሕ። ንሃገርና፣ ንህዝብና፣ ንጎረባብትና ሰላምካን ረድኤትካን ኣውርደልና። ዝሓለፈ መከራ ኣክል ኢልካ ብዓይኒ ምሕረት ጠምተና። ነቶም ዝዓረፉ መንግስትኻ ኣውርሰልና። ንዝሓዘኑ መጸናንዒ መንፈስካ ስደደልና። ነፍሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ እግዚኣብሔር፣ ገብረ ክርስቶስ፣ ኣብርሃም፣ ሰምረተ ኣብ፣ ወለተ ኪዳን፣ ወለተ ቅዱሳን፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ። ነፍሲ ኩሎም ሰማዕታት ገነት መንግስተ ሰማይ ዓርፈልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ። ስሉስ ቅዱስ መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ኣብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ። ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። እግዚኦ ሰላም ለኩልክሙ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያት ቅዱሳን ዘለዉ ግናኸ ኣይረኣዩን፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ዘለዉ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንቲአነ። ወንጌል ቅዱስ። ኦ ጎይታ፣ ካባኻ ንደልዮ ክንረክብ ኣብ ንጽልየሉ ግዜ ክንዝክሮም ዘክሩና ዝበሉና ዘከሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሃኒት፣ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣሎና ንዘለዓለመ ዓለም ኣሜን። ተዘከር እግዚኦ ከመ መሬት ንሕነ ወሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ተዘከር እግዚኦ ከመ መሬት ንሕነ ወሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ተዘከር እግዚኦ ከመ መሬት ንሕነ ወሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ተዘከር እግዚኦ ከመ መሬት ንሕነ ወሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ተዘከር እግዚኦ ከመ መሬት ንሕነ ወሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ተዘከር እግዚኦ ከመ መሬት ንሕነ ሰብእሰ ከመ ሣዕር መዋዕሊሁ ወከመ ጽጌ ገዳም ከማሁ ይፈሪ። ልዑል እግዚኣብሔር ኣምላኽ ብኹሉ መንፈሳዊ በረኸት ንኹልና ይባርኸና፣ ንቐድሰና፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ መላእኽቲ በብሰዓት በብግዚኡ ምስ ዘመስግንዎ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለም ዓለም ኣሜን። ኣሜን። ኦ። እግዚኣብሔር ኣምላኽና መድሓኒና መፍቀር ሰብ፣ ንቅዱሳን ደቀ መዛሙርትኻን ኣገልገልትኻን ነጻኻን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን፣ ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና፣ ናይ ልብና ናይ ሕሊናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥበባት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ቁሙ አጽምዖ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። ማቴዎስ ቃል ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ተፈሥሑ በእግዚአብሔር ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ፈሊጥና ክንነብረሉ፣ ክንምርሓሉ፣ ናብ ሰማይ ክንጥምተሉ ንስኻ ርድኣና። እዚ ብዓለምና ንሪኦ ዘለና ውግእን ወረ ውግእን ጥፍኣትን ሞትን ከርተትን ድማ ኣምላኽና ንስኻ ምሕረትካ ኣውርደልና፣ ሰላምካ ሃበና፣ ከም ምሕረትካ እምበር ከም በደልና ኣይትኺደና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነብሳተ ኣግብርቲከ ወኣእማቲከ ገብረ እግዚኣብሔር፣ ገብረ አንበስ፣ ገብረ ክርስቶስ፣ ኣብርሃም፣ ስምረት ዘኣብ፣ ወለተ ኪዳን፣ ወለተ ቅዱሳን፣ ወለተ ቅዱሳን፣ ወለተ ህይወት፣ ወለተ ክርስቶስ ሰላም፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ናብ ፈተና ካብ ክፉእ ኣድሕነና፣ ሰናይ ትኾነና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ እግዝእትየ ማርያም፣ ብጸጋ ክብሪ መልኣክ ሰላም ለኪ፣ ሰላም ለኪ ኣለኹ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ፣ ኣደ እግዚኣብሔር ሰራዊት ሰላም ለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። መንግስቱ ወጽድቁ ዘወፍየኒ እወፍየካ ኣለኹ። ሆየ ዲያቆን። ሰማያት ቀሪባ እያ እሞ፣ እመኑን ተነስሑ። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ኣውሎጊዮስ ስድዮስ ኢየሱስ ክርስቶስ ወዲ ሕያው እግዚኣብሔር። ኣውሎጊዮስ ስድዮስ ኢየሱስ ወዲ ሕያው እግዚኣብሔር። ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ። ንኽብሪ መንግስቱ ክብሪ ምስጋና ንግባእ፣ ሎምን ኩሉ ሳዕን ንዘለኣለመ ዓለም ኣሜን። ወንጌል ማቴዎስ ምዕራፍ 6 ካብ ፍቕዲ 19 ክሳዕ ፍጻሜ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኹዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኹዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማትኸ ክንደይ ዓብዪ ይኸውን? ንኽልተ ጐይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ካብ መብልዕሲ ህይወት ዶ ኣይትበልጽን? ካብ ክዳንከ ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቑ እብለኩም ኣለኹ። ነዕዋፍ ሰማይ ተመልከቱ፣ ናይ ሰማይ ኣቦኦም ደኣ ይምግቦም እምበር፣ ኣይዘርኣ ኣይዓጽዳ፣ ኣብ ማዕኸን እውን ኣይእክባን እየን። ንስኻትኩም ዶ ግዳ ካባታተን ብዙሕ ኣይትበልጹን? ካባኻትኩም ከ ተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከ ብናይ ክዳን እትጭነቑ? ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ፣ ኣይፈትሉ። ምስ ናይዚ ግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብ እቶን ዝድርበ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነ ደኣ፣ ኣቱም ጉድላት እምነት፣ ንኣኻትኩም ዶ ግዳ ኣብሊጹ ኣይከድነኩምን? እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኹሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ኹሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኹሉ ድማ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ፣ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ። ካብ ኦሪትን ካብ ነቢያትን ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጎይታና ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ንኣምን ቃለ ቅዱስ ወንጌል። ዘበአማን ወነአምን ዘበአማን ወነአምን መንፈስ ቅዱስ ንኡሰ ክርስቲያን። እግዚኣብሔር ኣምላኽና ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና፣ ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ብምሕረትካ እምበር ብጽድቅና ብስራሕና እንምካሕ ኣይኮንናን። ኦ ነዛ ባህሪና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን ንደልን ኣለና። ንኣና ንምድሓን ዝገበርካዮ እዚ ምስጢር እዝን ስግኡን ደሙን ንኣና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና፣ ንምድሓንናን ንመደምሰስ በደልናን ብንዝህላልነት ዝሰራሕናዮ መስተስረይ ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን። እግዚኦ ሰላም ለኩልክሙ። ምስለ መንፈስከ። እጀኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ንደልን ኣለና። ኦ ጎይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን ኣሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስ ነብሱ ከዕርፍ፣ ንሲመት ክህነቱ ንብዙሕ ዓመታት ናይ ሰላም መዋእል ሓለዋ ክህበና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ልዑለ ጸጋ ይጼጉ እግዚኣብሔር ኣምላክነ። ጸልዩ በእንተ ቅዱስ ኣባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሢም ለነ ህየንቴሁ ኖላዌ ኄር ወዐቃቤ ዲበ መንበሩ ዘሀገር ዐባይ ኤርትራ ወዲበ ርእሰ ሀገር አበዊነ ብፁዓን ሊቀ ጳጳሳት አባ መቃርዮስ ወአባ ሲኖዳ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። በጃኻ ኩሉ ነዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣሎና። ኦ መፍቀር ሰብ ካብ ርህራሄኻ ንልምን ንደልን ኣሎና። ኦ ጎይታ ንማሕበርና ዘክሮ እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ። ባርክ ቀሰላ። ብዘይ ምቁራጽን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንኣና ንኣገልገልትኻን ካባና ንደሓር ንዝመጽእን ንዘለኣለም ሰናይ መዋዕል ተንሥእ እግዚኦ ኣምላክየ ወይዘረቡ ጸርከ ወይጐዩ ኩሎሙ ቅድመ ገጽከ ለይጸልኡ ቅዱሰ ወቡሩከ ስምከ። ኦ ጐይታ ኣምላኸይ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ንበል ኩልነ በጥበበ እግዚኣብሔር ጸሎተ ሃይማኖት። ነአምን በአሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ እስመ አልቦ ዘህላዌሁ መቅንዮ። ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቐዲምና ከም ዝተናገርና፣ ንህላዌኡ ምኽንያት ስለ ዘይብሉ፣ ብኹሉ ዘመናት ኢሉ እዩ እምበር፣ መጀመርታን መፈጸምታን የብሉ። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነ፣ ሰለስተ እውን ኣይኮነ፣ ኣይውሰኾን እውን። ንዘለኣለም ዝነብር ሓደ በይኑ እዩ እምበር፣ ዘይፍለ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦኡ ንጎይታናን መድሓኒናን የሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሰት ኣይተረኽበ። ብድሕሪ እዚ ብመከራ መስቀል ተቐቢሉ ሞተ፣ ብሳልሳይ መዓልቲ ካብ ሙታን ተፈልዩ ተንስአ፣ ናብ ዝለኣኾ ኣቦኡ ናብ ሰማያት ዓረገ። ብየማን ሓይሊ ተቐመጠ፣ ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወድን ህልው ዝኾነ ጰራቅሊጦስ መንፈስ ጽድቂ ዝሰደደልና፣ እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ስጋ ህይወት ነፍሲ ግና ብኹሉ ቅድስትን ንጽህትን እያ እምበር፣ ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ጽበይዎ። ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ እዩ። ንዕኡ ክብርን ምስጋናን ማህሌትን ባርኾትን ቅዳሴን ማህሌትን ይኹን፣ ሎምን ኩሉ ሳዕን ዘለዓለም ዓለም ኣሜን። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ይበመትከፍቱ ሎቱ ስብሐት ወአኰቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ይቕረብ። ንሰይጣንን ንሰራዊትን ብተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ካብ ብምቕባልኩም ሓላፍነት የብለይና። ብንጽህና ኾንኩም እንተ ዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ዝሰሓቀን ዝተዛረበን ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንሥእ ለጸሎት። እግዚኦ ተሣሃለነ። ሰላመ ለኩልክሙ። ምስለ መንፈስከ። እግዚኣብሔር ኣበየ ዘለዓለም ዘለሐኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር፣ ንሰብ ብዘይ ጥፍኣት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት ለእግዚአብሔር በሰማያት። ስብሐት ለእግዚአብሔር በሰማያት ወሰላም በምድር ስምረቶ ለሰብእ። ወሰላም በምድር ስምረቶ ለሰብእ። ኦ ጐይታ፣ ኣብ ልቢ ኵላትና ስምረትካ ምላእ፣ ካብ ኵሉ ርኽሰትን ዕብዳንን ኣንጽሃና፣ ካብ ኵሉ ቂምን ቅንኣትን፣ ካብ ኵሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኵልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበናቲክሙ በአምኃ ቅዱሳን። ክርስቶስ ኣምላክነ ድልዋነ ከመ ንትአማን በበይናቲነ በአምኃ ቅዱሳት። ይቕረ በሉልና። ይቕረ በሉልና። ይቕረ ቅረ እናተባሃልኩም መምስ ብጾትኩ ጎረባብትኹም ሰላምታ ተለዋወጡ። ሰላም፣ ሰላም ዝሓወይ። ወንትመጦ እንበለ ኵነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ሥጋኻን ደምካን ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጐይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ሥልጣንን ብኡ ዘለካ ሎምን ኵሉ ሳዕ ንዘለዓለመ ዓለም ኣሜን። ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ ቅድስት ድንግል ማርያም ወላዲተ ኣምላክ ናይ ቁርባን ምስጋና እዩ። ጸሎቱን ምሕረት ፍቕር ወዳን ምስ ነፍሲ ርእሰ ሊቃነ ጳጳሳት ኣባ እንጦንዮስ ይኹን፣ ምስ ብፁዓን ጳጳሳትና ኣባ መቃርዮስ፣ ኣባ ሲኖዳ ይኹን፣ ምስለ ኵሎም ነፍሳተ ሙታን፣ ምስለ ነፍሰ ኵሎም ሰማዕታት ኤርትራ፣ ምስ ኵልና ህዝበ ክርስቲያን ይኹን። ንሃገርና ኤርትራ ብረድኤትን ሰላምን ይሓልወልና። እግዚአብሔር ምስለ ኵልክሙ። ምስለ መንፈስከ። አእኵትዎ ለአምላክነ። አልዕሉ አልባቢክሙ። ኀበ እግዚአብሔር ኣምላክነ። ልብና ኣብ ሰማይ ክህሉ፣ ናብቲ ንስኻ ዘዳለኻና ናይ ድሕነት መኣዲ ክንቋመት፣ ሰማያዊ ነገር ክንሓስብ፣ ከምቲ ቃልካ ዝበለና፣ መዝገብና ሰማያዊ እምበር ምድራዊ ከይከውን፣ ጐይታ ኣይትግደፈና። ኣሜን። ምሳና ኹን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ዝሓደግናሎም፣ ከም ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጐስኣ ልብየ ቃለ ሠናይ፣ ጐስኣ ልብየ ቃለ ሠናይ፣ ጐስኣ ልብየ ቃለ ሠናይ። ልበይ ሠናይ ቃል ገንፈለ፣ ልበይ ሠናይ ቃል ገንፈለ። ኣነ ናይ ማርያም ቅዳሴኣ እነግር ብምብዛሕ ዘይኮነ ብምውሓድ፣ ኣነ ናይ ድንግል ውዳሴኣ እነግር ብምንዋሕ ቃል ብዝንጋዔ ዘለዎ ኣይኮነን፣ እንታይ ደኣ ቃል ብምሕጻር። ኣነ ናይ ድንግል ዕቤታ እነግር ሎሚ በዛ ዕለት እዚኣ ኣብ ቅድሚ እዚ ግሩም ዝኾነ ምስጢርን ኣብ ቅድሚ እዚ ናይ ቁርባን መኣድን ብትሕትናን ብፍቕርን እቐውም። ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ። ከምቲ ናይ ቀዳሞት ኣቦታት ብደም በጊዕን ኣርሕን ላምን ዝነበረ ኣይኮነን፣ እንታይ ደኣ ሓዊ እዩ። ነቶም ፍቓዱ ዝገብሩ ቅኑዓት ልቢ ዘድሕን ሓዊ እዩ። ነቶም ስሙ ዝኽሕዱ ዓመጽቲ ግና ዝባላዕ ሓዊ እዩ። ብባህሪኦም እሳታውያን ዝኾኑ ኪሩቤልን ሱራፌልን ክትንክይዎ ዘይኽእሉ ብሓቂ ሓዊ እዩ። ኦ ማርያም በእንተዝ ናፈቅረኪ ወናዐብየኪ እስመ ወለድኪ ለነ መብልዐ ጽድቅ ዘበአማን ወስቴ ሕይወት ዘበአማን። ኦ ማርያም፣ ኣማናዊ ብልዒ ሓቅን ኣማናዊ መስተ ሕይወትን ዝኾነ ስለ ዝወለድክልና ምእንቲ እዚ ነፍቅረክን ነዕብየክን። ሰዓብቲ ሃዋርያት ዝኾንኩም ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማልዱና ተቐቢልናኩም ኢና። ብዘመንና ድማ ናብ እግዚኣብሔር ከማልዱና ነዞም ናይ ዓባይ ሃገር ሊቃነ ጳጳሳት ኣባ መቃርዮስ ኣባ ሲኖዳ ዝተሸሙ ሊቃነ ጳጳሳት ተቐቢልናዮም። በእንተ ብፅዕት ወፍሥሕት ወስብሕት በኵሉ ቡርክት ወቅድስት እግዝእትነ ወላዲተ አምላክ ማርያም ድንግል። ኦ ሥሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ብዝኾነ ህዝብኻ በረኸት ሰማያውያን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓቑ ግበረልና። እምነት ቅድስት ሥላሴኻ ክሳብ መፈጸምታ እስትንፋስ ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብጽሖም እሞ ፈውሶም። መገሻ ንዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ምርሓዮም እሞ ብሰላም ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ እውን ባርኽ። ኣብ ገጽ ምድሪ እዚኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓኻ ሰናይ ነገር ክንሓስብ ልቢ ጽኑዓትን ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ንዝሞቱ ንዘዕረፉን ኣቦታትናን ኣሕዋትናን ነፍሶም ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቑርባን ብወይንን ሚሮን መብራት መጋረጃ መጻሕፍቲ ንባባት ኣቑሑ ቤተ ክርስቲያን ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ተቐበለሎም። ዝተጨነቐ ሰብነት ኩላ ሓጉሳ፣ ኣብ ጽኑዕ ማእሰርቲ ንዝተኣስሩ፣ ኣብ ስደትን ኣብ ምርኮን ንዘለዉ፣ ኦ ጐይታ፣ ብመሪር መግዛእቲ ንዝተታሕዙ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ ዘክረኒ። ኦ ጐይታ፣ ህዝብኻ ኣድሕን፣ ርስትኻ ባርኽ። ንዘለኣለም ሓልዎምን ኣዕብዮምን። ኣሜን። መሃሮም እግዚኦ ወተሣሃሎሙ። ለሊቃነ ጳጳሳት ጳጳሳት ኤጲስ ቆጶሳት ቀሳውስት ወዲያቆናት ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ኣማላዲት ነዚኣቶምን ንኹሎምን መገዲ ቃል ሓቂ ንዝምህሩ ሊቃነ ጳጳሳት፣ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነፍሲ ኩሎም ምእንቲ ከዕርፍ ናብ ወድኺ ኣማልዲ። ነገስታትን መኳንንትን መሳፍንትን ሰብ ስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓቢን ንንእሽቶን ረዳኢ ንዘይብሉ ንዘኽታማትን ንስደተኛን ንመሳኺንን ኣማልዲ። ኣቐዲሞም ካብ ማሕበር ክርስቲያን ንዝዓረፉ ኩሎም ህዝበ ክርስቲያን ኣማልዲ። ብሕልፊ ኸዓ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊህኺ ኣማልዲ። ስም ዕዉታት ሰማዕታት ኣብ ዝተሰምየሉ ኩሉ ቦታን ኣብ ቦታ ብሩኻት ጻድቃንን ኣብ ቦታ ትጉሃን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ። ስምኪ ድማ ኣብ እግዚኣብሔር ስልጡን እዩ። ለትነብሩ። ኦ ጸጋ ዝመልኣኪ፣ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ከነዕብያን ብፍርሃት እግዚኣብሔር ንተንስእ። ንስኺ ካብቶም ብዙሓት ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣለኪ። እግዚኣብሔር ኣብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ መኣዝናት ብሓቂ ጠመተ፣ ኣተንፈሰ፣ ኣጨነወ፣ ከማኺ ዝበለ ኣይረኸበን። መኣዛኺ ፈተወ፣ ግርማ መልክዕኺ ኣፍቀረ፣ ዝፈትዎ ወዱ ናባኺ ለኣኸ። ንኣኺ ዝፈተዎ እግዚኣብሔር ኣብ ቅዱስ እዩ። ኣብ ከርስኺ ዝሓደረ ወልድ ዋህድ ቅዱስ እዩ። ዘጽንዓኪ ጰራቅሊጦስ መንፈስ ጽድቂ እውን ቅዱስ እዩ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ምሉእ ቅዱሳት። ኦ ምስጋና ዝመልኣኪ ድንግል፣ ብመንን ብናይ መን ምሳሌን ክንምስለኪ ኢና? ኣማኑኤል ዘይምርመር ኣለባብሳ ስጋ ካባኺ ዝለበሰ ማእለማ ንስኺ ኢኺ። ቅጥኑ ካብ ጥንቲ ስጋ ኣዳም ገበረ፣ ፍእሙ ኸኣ ስጋኺ እዩ። መወርወሪኡ ኸኣ ባዕሉ ቃል ኢየሱስ ክርስቶስ እዩ። መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ። ኣላሚኡ እውን መንፈስ ቅዱስ እዩ። እዚ ነገር እዚ ክንደይ እጹብ ድንቂ እዩ። ኦ መሰጋገሪት ኣደ ቀዳሞት ኣቦታት፣ ካብ ሞት ናብ ህይወት ብኣኺ ተሳገሩ፣ ካብ ምድሪ ናብ ሰማይ መደያይቦ ዝኾንኪ መሳልል፣ መጀመርታ ኩሉ ፍጥረት ብኣኺ ተሓደሰ። ኣዳም ካብ ገነት ክስደድ ከሎ ተስፍኡ ዝኾንኪ ንስኺ ኢኺ። እቲ ብዓመጻ ዝተቐትለ ኣቤል ለውሃቱ ንሴት ሕያውነቱ ንስኺ ኢኺ። ንሄኖክ ምግባሩ ንኖህ ካብ ክፉእ ኣይሂ ዝደሓነላ መርከብ ንስኺ ኢኺ። ንሴም ክፍሊ ምርቕኡ ንስኺ ኢኺ። ንኣብርሃም ተስፋ ስደቱ፣ ንይስሐቅ መኣዝኡ መሳልል ያዕቆብ ንስኺ ኢኺ። ንዮሴፍ መጸናንዒቱ ንስኺ ኢኺ። ናይ ሙሴ ጽላት፣ ናይ ሲና ዕፀ ጳጦስ ንስኺ ኢኺ። ኣብ ልብሲ ኣሮን ዝነበረ ጸናጽልን ከም ብሓድሽ ዝበቖለትን ዝዓምበበትን ዝፈረየትን በትሪ ንስኺ ኢኺ። ናይ ኢያሱ ሓወልቲ ምስክር፣ ናይ ጌዴዎን ጸምሪ ንስኺ ኢኺ። ናይ ሳሙኤል ቀርኒ ቅብኢ፣ ናይ ሽቱ ሙዳይ ንስኺ ኢኺ። እሰይ ብኣ ዝተመክሐ ሱር ንስኺ ኢኺ። ሰረገላ ኣሚናዳብ፣ መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ። ዝተሓጽረት ተኽልን ዝተዓጽወት ዔላ ማይ ንስኺ ኢኺ። ናይ ኤልያስ መሶብ ወርቂ ንስኺ ኢኺ። ቁራዕ ኤልሳዕ ንስኺ ኢኺ። ኢሳይያስ ጽንሲ ምስ ድንግልና ዝተነበየልኪ ንስኺ ኢኺ። ዳንኤል ብዘይ ሩካቤ ከም ንህቢ ከም እትወልድ ዝተነበየልኪ ንስኺ ኢኺ። ፋራን እትበሃል ናይ እንባቆም እምባ ንስኺ ኢኺ። ናይ ሕዝቅኤል ዕጽውቲ ምብራቓዊት ኣፍ ደገ ንስኺ ኢኺ። ናይ ቤተልሔም ምውጻእ ሕግን ናይ ሚክያስ ምድሪ ኤፍራታ ንስኺ ኢኺ። ናይ ሲሎኒዶስ ዕንጸይቲ ህይወት ንስኺ ኢኺ። ንናሆም መሕወይት ቁስሉ ንስኺ ኢኺ። ናይ ዘካርያስ ፍስሃ ንስኺ ኢኺ። ናይ ሚልክያስ ንጽህቲ ኣዳራሽ ንስኺ ኢኺ። ኦ ድንግል፣ ትንቢት ነቢያትን ምሳሌን ሞገስ ሃዋርያትን ንስኺ ኢኺ ንሰማዕታት ኣዲኦም፣ ንመላእኽቲ ሓብቶም፣ ለይትን መዓልትን ኣብ ኣፍ ደጊኣ ንዝነቕሑ ደናግልን መነኮሳትን ወራዙትን መመክሒቶም ንስኺ ኢኺ። ኦ ድንግል፣ መኣዝ ብፍትወት ሓጢኣት ተጠነስኪ? እንታይ ደኣ ካብ ሃናን ኢያቄምን ብሕጋዊ ርካቤ ኢኺ ዝተወለድኪ። ኦ ድንግል፣ ብቕድስናን ብንጽህናን ደኣ ኣብ ቤተ መቕደስ ነበርኪ እምበር፣ ከምተን ክሳደን ዘግዝፋ ኣዋልድ እብራውያን ብጻውቲ ዝዓበኺ ኣይኮንክን። ኦ ድንግል፣ ካብ ሰማያ ሰማያት ዝበሰለ ሕብስቲ ደኣ እምበር፣ ምድራዊ ሕብስቲ ኣይተመገብክን። ኦ ድንግል፣ ካብ ሰማያ ሰማያት ዝተቐድሐ ሰማያዊ መስተ ደኣ እምበር፣ ምድራዊ ሕብስቲ ኣይሰተኽን። ኦ ድንግል፣ ብቕድስናን ብንጽህናን ደኣ ተሰርጊኺ ነበርኪ እምበር፣ ከምተን ቅድሜኽን ድሕሬኽን ዝነበራ ዝኾና ኣንስቲ ርስሓት እትፈልጢ ኣይኮንክን። ኦ ድንግል፣ ካህናትን ሊቃነ ካህናትን ወደሱኺ ከም ዝተባህለ፣ መላእኽተ ሰማይ ደኣ በጽሑኺ እምበር፣ መታለልቲ ኣጉባዝ ኣየዘናግዑኽን። ኦ ድንግል፣ ከምኡ ስለ ዝኾነ፣ ብንጽህና ክሕልወኪ ደኣ ንዮሴፍ ተሓጺኺ እምበር፣ ንምቅርራብ ኣይኮነን። እግዚኣብሔር ኣብ ንጽህናኺ ምስ ረኣየ፣ ገብርኤል ዝበሃል ብርሃናዊ መልኣኹ ናባኺ ለኣኸ። መንፈስ ቅዱስ ናባኺ ክመጽእ እዩ፣ ሓይሊ ልዑል እውን ከጽልለኪ እዩ ድማ በለኪ። ኣካላዊ ቃል ከኣ ካብ ሕቕፊ ኣቦኡ ከይተፈልየ ናባኺ መጸ። ዘይውሰን ክነሱ ጸነስክዮ፣ ኣብ ልዕልንኡ ከይጎደለ፣ ካብ ምድሪ እውን ከይተወሰኾ ኣብ ማህጸንኪ ሓደረ። መለክዒ ወይ መወርወሪ ዘይብሉ እሳተ መለኮት ኣብ ከርስኺ ሓደረ። እምበኣርከስ ብምድራዊ ሓዊ ክንምስሎ ግቡእ ኣይኮነን። ከመይሲ ሓዊ መጠንን ኣካልን ኣለዎ። መለኮት ግና ክንድዚ ይኣክል፣ ነዚ እውን ይመስል ክበሃል ኣይከኣልን እዩ። ንመለኮት ከም ጸሓይን ወርሕን ክቢ፣ ከም ሰብ ውሱን መጠን የብሉን። እንታይ ደኣ ሕልና ሰብን ኣእምሮ መላእኽትን ክበጽሖ ዘይኽእል ኣብ ኣርያሙ ዝነብር እጹብ ድንቂ እዩ። ንመለኮት ኣብ ኩሉን ብኹሉን ምልኣት እምበር፣ ጎድንን ቁመትን ላዕልን ታሕትን የማንን ጸጋምን የብሉን። ንመለኮት ግዝኣቱ ኣብ ኩሉ ኣህጉር ምሉእ እዩ እምበር፣ መዘርጋሕን ምእካብን የብሉን። ንመለኮት ባዕሉ ጠፈር፣ ባዕሉ መሰረት እዩ እምበር፣ ብላዕሊ ጠፈር፣ ብታሕቲ መሰረት የብሉን። ከምቲ ንጴጥሮስ ዘርኣዮ፣ ኩሉ ኣብ ኢዱ ትሑዝ እዩ እምበር፣ ንመለኮት ኣብ ውሽጣ ዘሎ ነገር ምእንቲ ከልዕል፣ ናብ ምድሪ ምድናንን ምትሓት ርእስን የብሉን። ንመለኮት እንግድዓን ዝረኣየሉ፣ ገጽ ብድሕሪት ዝውሰነሉ ዝባንን የብሉን። ብነበልባል ሓዊ ዝተሸፈነ እዩ። ነበልባል ሓዊ ድማ ባዕሉ እዩ። መለኮትሲ ንጹህን ጽሩይን ብሩህን እዩ። እቲ ዝለኣኸ ኣብ ብህልውንኡ ኣቦ ከም ዝኾነ ንኣምን። እቲ ዝተለኣኸ ወልዲ ኸኣ ብህልውንኡ ወልዲ ምዃኑ ንኣምን። ንመሕወይ መንፈስ ቅዱስ እውን ብህልውንኡ መንፈስ ቅዱስ ምዃኑ ንኣምን። ሰለስተ ስም እግዚኣብሔር ኢልና ንኣምን። ኣብርሃም ካብ ይስሐቅ ከም ዝዓቢ፣ ይስሐቅ እውን ካብ ያዕቆብ ከም ዝዓቢ፣ ንመለኮት ከምኡ ኣይኮነን። ኣቦ ካብ ወዱ ኣይዓብን፣ ወልዲ እውን ካብ መንፈስ ቅዱስ ኣይዓብን። መንፈስ ቅዱስ ድማ ካብ ወልዲ ኣይንእስን፣ ወልዲ ድማ ካብ ኣቦኡ ኣይንእስን እዩ። ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ፣ ይስሐቅ ከኣ ንያዕቆብ ዝእዝዞ፣ ንመለኮት ከምኡ ኣይኮነን። ኣብ ኣቦ ብምዃኑ ንወዲ ኣይእዝዞን እዩ፣ ወልዲ ኸኣ ውሉድ ብምዃኑ ኣይኣብን እዩ። መንፈስ ቅዱስ እውን ማዕረ እዩ። መለኮትሲ ኣብ ወልዲ መንፈስ ቅዱስ ሓደ ኣምላኽ፣ ሓንቲ መንግስቲ፣ ሓንቲ ስልጣን፣ ሓንቲ ግዝኣት እዩ። ኣብን ወልድን መንፈስ ቅዱስን ይሓስቡ፣ ኣብን ወልድን መንፈስ ቅዱስን ይዛረቡ፣ ኣብን ወልድን መንፈስ ቅዱስን ይሰምሩ፣ ኣብን ወልድን መንፈስ ቅዱስን ይመኽሩ፣ ኣብን ወልድን መንፈስ ቅዱስን ይነቡ፣ ኣብን ወልድን መንፈስ ቅዱስን ይፍጽሙ፣ ኣብን ወልድን መንፈስ ቅዱስን ይፈጥሩ፣ ኣብን ወልድን መንፈስ ቅዱስን የሰናድኡ፣ ኣብን ወልድን መንፈስ ቅዱስን የጠጥሑ፣ ኣብን ወልድን መንፈስ ቅዱስን ይልእኩ፣ ኣብን ወልድን መንፈስ ቅዱስን የሰልጥኑ፣ ኣብን ወልድን መንፈስ ቅዱስን ይምስክሩ፣ ኣብን ወልድን መንፈስ ቅዱስን ይስሕቡ፣ ኣብን ወልድን መንፈስ ቅዱስን የላምዱ፣ ኣብን ወልድን መንፈስ ቅዱስን ይምዕዱ፣ ኣብን ወልድን መንፈስ ቅዱስን የንጽሁ፣ ኣብን ወልድን መንፈስ ቅዱስን የጽርዩ፣ ኣብን ወልድን መንፈስ ቅዱስን ይቕድሱ፣ ኣብን ወልድን መንፈስ ቅዱስን የጽንዑ፣ ኣብን ወልድን መንፈስ ቅዱስን የጥብቡ፣ ኣብን ወልድን መንፈስ ቅዱስን ይምህሩ፣ ኣብን ወልድን መንፈስ ቅዱስን ይኽልሉ፣ ኣብን ወልድን መንፈስ ቅዱስን የልብሱ፣ ኣብን ወልድን መንፈስ ቅዱስን የመጉሱ፣ ኣብን ወልድን መንፈስ ቅዱስን ይነብሩ፣ ኣብን ወልድን መንፈስ ቅዱስን ይፈርዱ፣ ኣብን ወልድን መንፈስ ቅዱስን ይምርምሩ። ብባህሪ ፍሉይን ባዕድን ከይከውን፣ ሓድነት ካብ ሰለስትነት ከይፈለና፣ ከምዚ ንኣምን፣ ከምዚ እውን ንእመን፣ ብኣካል ዝተሓዋወሰ ከይከውን ከኣ ሰለስትነትን ሓድነትን ንፍለ። ከም ኣብርሃምን ይስሐቅን ያዕቆብን ሰለስተ ማለትና ኣይኮናን። እንታይ ደኣ ሰለስተ ገጽ ክነሱ ሓደ እዩ። ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብል። እንታይ ደኣ ሓደ ህላዌ ክነሱ ሰለስተ እዩ። እንሆ እኩያት ኣይሁድን ጉጉያት እስማኤላውያንን ዘየስተውዕል ዕዉራት ልቢ ስለ ዝኾኑ እግዚኣብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና። እንሆ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያን ንርእዮም ኣለና። ንሕና ግና ቅኑዕ መንገዲ ንዝምህሩ ንስዕብ። ከምቲ ሃዋርያት ከምዚ እናበሉ ዝመሃሩና፣ ኣብ ፀሓይ እዩ፣ ወልዲ ፀሓይ እዩ፣ መንፈስ ቅዱስ እውን ፀሓይ እዩ። ልዕሊ ኩሉ ዝኾነ ሓደ ሓቂ ፀሓይ እዩ። ኣብ እሳት እዩ፣ ወልዲ እሳት እዩ፣ መንፈስ ቅዱስን እሳት እዩ። ኣብ ኣርያሙ ዝነብር ሓደ ናይ ህይወት እሳት እዩ። ኣብ ብርሃን ወጋሕታ እዩ፣ ወልዲ እውን ብርሃን ወጋሕታ እዩ፣ መንፈስ ቅዱስ እውን ብርሃን ወጋሕታ እዩ። ብባና ብርሃኑ ጸልማት ዘርሓቐ ሓደ ብርሃን ወጋሕታ እዩ። ኣብ ግንዲ ወይኒ እዩ፣ ወልዲ እውን ግንዲ ወይኒ እዩ፣ መንፈስ ቅዱስ እውን ግንዲ ወይኒ እዩ። ኩሉ ዓለም ብኡ ዝመቀረ ሓደ ወይኒ ህይወት እዩ። ኣብ ሓሊብ እዩ፣ ወልዲ ሓሊብ፣ መንፈስ ቅዱስ እውን ሓሊብ እዩ። ሕዋስ ዘይብሉ ሓደ ሓሊብ እዩ። ከምዚ ንኣምን፣ ከምዚ እውን ንእመን። ጸሎተ ሃይማኖት ንብል። ንኣምን ብኣሐዱ ኣምላክ እግዚኣብሔር ኣብ ኣኃዜ ጸሎተ ሃይማኖት። ንኣምን ብኣሐዱ ኣምላክ እግዚኣብሔር ኣብ ኣኃዜ ኩሉ ዓለም ገባሬ ሰማያት ወምድር ዘያስተርኢ ወዘኢያስተርኢ። ወንኣምን ብኣሐዱ እግዚእ ኢየሱስ ክርስቶስ ወልደ ኣብ ዋሕድ ዘህሉ ምስሌሁ እምቅድመ ይትፈጠር ዓለም ብርሃን ዘእምብርሃን ኣምላክ ዘእምኣምላክ ዘበኣማን ዘተወልደ ወኣኮ ዘተገብረ ዘዕሩይ ምስለ ኣብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ ኣልቦ ዘኮነ ኢምንትኒ ዘበሰማይኒ ወዘበምድርኒ። ዘበእንቲኣነ ለሰብእ ወበእንተ መድኃኒትነ ወረደ እምሰማያት ተሰብአ ወተሠገወ እመንፈስ ቅዱስ ወእማርያም ቅድስት ድንግል። ኮነ ብእሴ ወተሰቅለ በእንቲኣነ በመዋዕለ ጲላጦስ ጴንጤናዊ። ሐመ ሞተ ወተቀብረ ወተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት ይኰንን ሕያዋነ ወሙታነ። ይሣሃለነ። ኣልቦ ማኅለቅት ለመንግሥቱ። ወነአምን በመንፈስ ቅዱስ እግዚእ ማሕየዊ ዘሠረጸ እምአብ ንስግድ ሎቱ ወንሴብሖ ምስለ አብ ወወልድ ዘነበበ በነቢያት። ወነአምን በአሐቲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት። ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ኣሜን። እስከ ናብቲ ናይ ቀደም ነገር ንመለስ። ቅድስት ድንግል ድማ በቲ ንኹሉ መስተንክር ዝኾነ ናይ ጽንሳ ነገር ከምዚ እናበልና ንሕተታ። ኦ ድንግል፣ መለኮታ ሓዊ ኣብ ከርስኺ ምስ ሓደረ፣ ገጹ ሓዊ እዩ፣ ልብሱ ሓዊ እዩ፣ ክዳኑ እውን ሓዊ እዩ። ከመይ ከ ዘየንደደኪ? ንስኺ ንእሽቶ ኣካል ኢኺ። እቲ ሸውዓተ መጋረጃ ዓውዳ ኣብ ከርስኺ ኣብ ምንታይ ተዳለወ? ኣብ ምንታይ ከ ተዘርግሐ? ኣብ ጎድንኺ ብሸነኽ የማን ድዩ ወይስ ብሸነኽ ጸጋም ጎድንኺ እዩ? ንስኺ ንእሽቶይ መርዓት ክንስኺ ነቲ ብነበልባል ሓዊ ዝኸቦ ዘንጸባርቕ ኪሩቤል መንበር ደኣ ኣብ ከርስኺ ኣበይ ተዳለወ? ኣበይ ከ ተተኽለ? ኣየ ምስ ድንግልና ኣደ ምዃን፣ ጽበት ከርሲ ምስ ስፍሓት፣ ብዘይ ሩካቤ ከም ንህቢ ካብ ቃል ዝተረኽበ ጽንሲ ምስ ድንግልና ዝተዋሂደ ሓሊብ እጹብ እዩ። እዚ ክሓስብ ከለኹ ሕልናይ መዓሙቕ ባሕርታት ወድኺ ክሕምብስ ይደሊ፣ ማዕበላት መሰወር ወድኺ ኸኣ የጋፍዖ። ከም ብሓድሽ ክሓስብ ከለኹ ድማ ሕልናይ ተሰዊሩ ላዕሊ ክወጽእ እሞ ናብ ህያው መሰወሪ መጋረጃ ቀሊዐ ክርኢ ይደሊ። ካብቲ ነበልባል ሓዊ ዝተላዕለ ግና ይፈርህ እሞ ንኣየራት ክሳብ መጠን ርብዒ ርብዖም እኳ ኣይበጽሕን። እዚ ክሓስብ ከለኹ ኸኣ ሕልናይ ኣብ መንኮብ ንፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ክነፍር ይደሊ። ህላውና ፍጡራን ክርእን ዕምቆት ባሕርታት ክልክዕን ልዕልና ሰማይ ክፈልጥን ናብ ኩሉን ብኹሉን ይዘውር። ግናኸ ዓቕሚ ስኢኑ ናብቲ ናይ ቀደም ህልውናኡ ይምለስ። እምበኣር ልሳን ነቢያትን ሃዋርያትን መጠን ዕብየቱ ንምውዳስ ዘይኽእል ስለ ዝኾነ ዕብየቱ ኣይንመራመር፣ መዓሙቓቱ እውን ኣይንጠናቐቕ። ዘይድፈር ግሩም እዩ፣ ብኣና ግና ትሑት እዩ። ዘይርከብ ልዑል እዩ፣ ብኣና ግና መልክዕ ባርያ ወሰደ። ዘይትንከፍ ሓዊ እዩ፣ ንሕና ግና ረኣናዮን ዳህሰስናዮን፣ ምስኡ ኸኣ በላዕናን ሰቴናን። ሕጂ እውን ከምዚ እናበልና ነመስግኖ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጐይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተበሊጹ ዝተንሥአ፣ ብምስጋና ናብ ሰማያት ዝዓረገ፣ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ዘለዓለም ዓለም። ኣሜን፣ ኣሜን። ይኹን፣ ይኹነልና። ኦ ድንግል፣ ዝብላዕ ዘፍረኽልና፣ ዝስተ እውን ዘፈልፈልክልና፣ ኦ ሕብስቲ እዚ ካባኺ ዝተረኽበ፣ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ። ኦ ሕብስቲ እዚ ካባኺ ዝተረኽበ፣ ብዘይ እምነት ካብኡ ንዝበልዑ ዘይሕየኽ ጽኑዕ ሓያል እምነ ኣድማስ እዩ። ኦ ጽዋእ እዚ ካባኺ ዝተረኽበ፣ ኣሚኖም ካብኡ ንዝሰትዩ ጥበብ ዝገልጽን ህይወት ዝህብን እዩ። ኦ ጽዋዕ እዚ ካባኺ ዝተረኽበ፣ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ሓጢኣት ዝውስኽ እዩ። እምበኣር ሕጂ እውን ምስጋና ንኣኻ፣ ምስጋና ንመንግስትኻ፣ ምስጋና ምስ ንጹሕ ዕጣን ነዕርገልካ ኣለና። በከመ ተዘከርኩ እንዘ ሀሎከ ዲበ ዕፀ መስቀል ቅዱስ። ኢየሱስ ክርስቶስ ወዲ ህያው እግዚኣብሔር፣ ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ። ሰብ ኮነ ብዘይ በይነ ሓጢኣት ከኣ ኩሉ ሕጊ ሰብ ፈጸመ፣ ሕጊ ዕብራውያን እውን ተማህረ። ብኢድ ዮሃንስ ተጠምቀ፣ ኣብ በረኻ ተፈተነ፣ ጠመየን ጸምአን፣ ተኣምራት ገበረ። በታ ነብሱ ንሞት ኣሕሊፉ ዝሃበላ ለይቲ፣ ደቀ መዛሙርቱ ብየማኑን ጸጋሙን ምስኡ ከለዉ፣ እቲ ፍጥረቱ ክርዳድ ዝኾነ ዘትሓዞ ይሁዳ ኸኣ ምስኣቶም ከሎ፣ ብዛዕባ ሕማሙን ስቕለቱን ሞቱን ኣብ ሳልሳይ መዓልቲ ብስጋን ብነብስን ዓጽምን ደምን ከምቲ ቀደም ዝነበሮ ኮይኑ ከም ዝትንስእ ንደቀ መዛሙርቱ ብብዙሕ ትምህርቲ ኣመልከተ። አንሥኡ እደዊክሙ ቀሳውስት። አሜሃ ኢየሱስ ክርስቶስ ነሥአ ኅብስተ በእደዊሁ ቅዱሳት ወብፁዓት ወንጹሃት ለእንበለ ርስሐት። ነአምን ከመ ውእቱ በአማን። ነአምን። ናብ ሰማይ ናብ ኣቦኡ ቅንዕ ኢሉ ረኣየ። ንናይ ባህሪ ወላዲኡ እውን ማለደ። ንደቀ መዛሙርቱ ኸኣ ካብ ኩሉ ክፉእ ምእንቲ ክሕልዎም ሓደራ ሃበ። ብሩኽ ክነሱ ባረኸ፣ ቅዱስ ክነሱ ቀደሰ። ንደቀ መዛሙርቱ ሃቦም፣ እዚ ሕብስቲ እዚ ምእንታኻትኩም ንበጃ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም። ኣሜን። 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 ነአምን ወንትአመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን። ነአምን። ኣብ ጽዋእ እውን ምስ ተደሩ ኣመልከተ። እዚ ምእንታኻትኩም ኲናት ዘፍስሶ ደመ እዩ፣ ውሰዱ ስተዩ በሎም። ኣሜን። ንሴባከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን። ነዚ ክትገብርዎ ከለኹም ተስካር ሞተይ ክትገብሩ፣ ተስካር ትንሳኤይ እውን ከተዘንትዉ ኢኹም። ነዚ ንዜኑ ወትንሣኤከ ቅድስተ ነአምን ወዳግመ ምጽአተከ ንሴብሐከ ወንስእለከ ወናስተበቍዐከ አምላክነ። ኦ እግዚኦ በከመ አሜሃ ዘንተ ኅብስተ ባርክ ወፈትት ወሀብ። አሜን። ኦ እግዚኦ በከመ አሜሃ ዘንተ ጽዋዐ እት ወቀድስ ወመጡ። አሜን። ኦ ጐይታ፣ ከምቲ ናይ ሽዑ ግዜ ነዚ ሕብስቲ እዚ ባሪኽካን ቆሪስካን ሃብ። ኦ ጐይታ፣ ከምቲ ናይ ሽዑ ግዜ ነዚ ጽዋዕ እዚ ባሪኽካን ቀዲስካን ሃብ። ኦ ጐይታ፣ ነዚ ናተይ ኣገልግሎት ድማ ኣንጽህን ሕረን ስመርን። ነዚ ምሳይ ኣብዚ ምስጢር ዝራድኡኒ ዘለዉ ካህናትን ንዓይን ንኣታቶምን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና። ኣሜን። ነዚ እዞም ከም ስርዓት ኣገልገልቲ ዘገልግሉ ዘለዉ ዲያቆናት እውን ናብ ዝዓበየ ንሕና ዝበጻሕናዮ ካልኣይ መዓርገ ስመት ክህነት ኣብጽሓዮም። ኣሜን። ከም እስጢፋኖስ፣ ከምቲ ብህልውና ስላሴ ልዕልና ርእዩ ርደት መንፈስ ቅዱስ ዘድነቐ ዘመስገነን ምሉኣት ጸጋን ጽድቅን ሞገስን ግበሮም። ኣሜን። ነዞም ኣብ ቅድስቲ ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ንኣሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅዕ፣ መሓር ደኣ እምበር ኣይትፍረድ። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ኦ ጐይታ ክርስቶስ መሓረና፣ ኦ ጐይታ ክርስቶስ መሓረና፣ ኦ ጐይታ ክርስቶስ መሓረና። በኵሉ ልብነ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። እቲ ናትካ ዝኾነ መንፈስ ቅዱስ ሓደ ክንከውን ሃበና። በዚ ሕብስቲ እዚ ንኹሉ ንዝቕበል ኩሎም ናይ ዘለኣለም ህይወት ክኾኖም ሓደ ጌርካ ሃቦም። ሃበነ ንሕበር በዘዚአከ መንፈስ ቅዱስ። ሃበነ ለኩሉ ዓለም። ወለዓለመ ዓለም። ወለዓለመ ዓለም። ቡሩክ ስሙ ለእግዚአብሔር። ስሙ ለእግዚአብሔር። ወቡሩክ ዘይመጽእ። ወቡሩክ በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። ሰላም ለኩልክሙ። መንፈስከ። እግዚኣብሔር ንኹሉ ዝፈጠረ፣ ንኹሉ ዝጀመረ፣ ንኹሉ ዝፈጸመ፣ ንኹሉ ዝሓዘ፣ ንኹሉ እውን ዝጨበጠ እዩ። ንዕኡ መላእኽትን ሊቃነ መላእኽትን ኣሕሉቕ ስልጣናትን ኣጋእዝትን ሓይላትን ዝሰግዱሉ፣ ፀሓይን ወርሕን ከዋኽብትን ኩሎም ብሓድነት ዝሰግዱሉ፣ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኹሉ ሃብታም ክነሱ ካብ ኩሉ ገዛእ ርእሱ ኣድከየ። ንሓያል ወልዲ ፍቕሪ ካብ መንበሩ ሰሓቦ። ክሳዕ ሞት ከኣ ኣብጽሖ። ኣየ ንዝስሕብዎ ብቐርኑ ዘይዋጋእ፣ ንዝሓርድዎ ኸኣ ክሳዱ ዘድንን ላሕሚ ኸመይ ዝበለ እዩ። ኣየ ኣብ ቅድሚ ቀስቱ ዘይዛረብ በጊዕ፣ ኣየ ኣብ ቅድሚ እቶም ዝወግእዎ ብስቓዩ ኣፉ ዘይከፈተ ዕጉስ። ኣየ እዚ ሕብስቲ እዚ ዮሴፍ ዝተሻየጠ ኣብ ውሽጣ እውን ክቡር ዕንቁ ዝረኸበላ ካብ ሳጹን ዝወፀ እዩ። ኣየ እዚ ጽዋእ እዚ ሰብ ዘይረኣዮ ኣዳራሽ ካብ ሰይ ዘይረኣዮ ኣዳራሽ ዝወፀ እዩ። ኣየ እዚ ካብዚ ሕብስቲ እዚ ዝተፈልየ ትምህርተ መስቀል ፍሉይን ባዕድን ኣይኮነን። መልክዑን ጣዕሙን ልምላሜኡን ሓደ እዩ። መለኮት ካብ ትስብእቱ ፍሉይን ባዕድን ከም ዘይኮነ፣ ከምኡ ድማ እዚ ትምህርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ኸዓ ዕብየትካ ምስ ትሕትናና፣ ትሕትናና ምስ ዕብየትካ ሓደ ይኹን። ዓለም ዝሓዝካ እግዚኣብሔር ኣምላኽና ኣንተ ኣኃዜ ዓለም እግዚኣብሔር ኣምላክነ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥት ወይኩን ፈቃድከ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ። እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ብከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ። ወንብጻሕ ቅድመ ገጹ ለመድኃኔ ዓለም በዐይነ ዚአሁ ለክርስቶስ ንገኒ። አርኅው ኆኃተ መኳንንተ። ለትቀውሙ አትሕቱ ርእሰክሙ። ኦ ጐይታ፣ ንኣኻ ንፈጣሪ ኵሉ ንዘይትረአ ኣምላኽ ሰብነትና ነግዝኣልካ ኣለና። ንዅሉ እተትሕት ንስኻ ኢኻ እሞ፣ ንኣኻ ርእስና ነትሕት ኣለና። ንዅሉ እተስግድ ንስኻ ኢኻ እሞ፣ ናባኻ ንሰግድ ኣሎና። ንዅሉ እትገዝእ ንስኻ ስለ ዝኾንካ፣ ንዓኻ ንግዛእ ኣሎና። ንዅሉ ዝተሰወረ እትገልጽ፣ ነቲ ግሉጽ ከኣ እትስውር፣ ኣብ ውሽጢ ንዝነበረ እተውጽእ፣ ኣብ ደገ ንዝነበረ እተእቱ ንስኻ ኢኻ። ሕጂ ድማ ነዞም ብሓቂ ዝጽውዑኻ ህዝብኻ ኣውያቶም ስማዕ። ስግዱ ለእግዚአብሔር በፍርሃት። ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል፣ ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ጎይታ፣ እተፈታሕናን ናጻ ዝወጻናን ግበረና፣ ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጎይታ፣ ኣዕርፍ ነፍሰ ኣቡነ እንጦንዮስ። ኦ ጎይታ፣ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰብ ስልጣን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነፍሳተ ኣግብርቲከ ወኣእማቲከ ግብረ እግዚኣብሔር በኣምደስ ገብረ ክርስቶስ ኣብርሃም ስምረት ዘኣብ ወለተ ኪዳን ወለተ ቅዱሳን ወለተ ቅዱሳን ወለተ ህይወት ወለተ ክርስቶስ ሰላም ነፍሲ ኩሎም ሰማዕታተ ኤርትራ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ግእዝ ናብ እዝሊ፣ እዝሊ ናብ ግእዝ ብዝተለወጠ፣ ቀለም ብዝጎደለ፣ ስጋ ብዝወደቐ፣ ደም ብዝነጠበ፣ ብዓይነ ምሕረት ግዜ ብዝሓለፈ፣ ብዓይነ ምሕረትካ ነጽረኒ። ቅዱሳት ለቅዱሳን። አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረየልካ። ነብሶም በጃ ኩኖም ናብ ቅዱስ ቤተ ክርስቲያንካ ጸንብሮም፣ ብሓደ ወድኻ ብሞገሱ ምሕረቱ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን። እግዚኦ ለዝ ጸሎት። እግዚኦ ተሣሃለነ። ሰላም ለኵልክሙ። እዚ ናይ ብሓቂ ሥጋ ጐይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጐይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ሥግኡን ደሙን እዩ። ኣሜን። እኣምን፣ እኣምን፣ እኣምን ክሳዕ ዳሕረይቲ እስትንፋስ። እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮቱ ሓደ ዝገበሮ ሥግኡን ደሙን ከም ዝኾነ እእምን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኵልና ኣሕሊፉ ዝሃቦ እዩ። ኣሜን። እኣምን፣ እኣምን፣ እኣምን መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እእምን። ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። እኣምን፣ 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 እእምን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ሥግኡን ደሙን እዩ ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወዪ መንፈስ ቅዱስን ሎምን ኵሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ሥጋ ወድኻ፣ እንሆ ሓደ ወድኻ ምእንታይ መይቱ እዩ እሞ፣ በዚ ኵሉ ሓጢኣተይ ኣናሕስየለይ። ምእንቲ ደሙ ተቐበለለይ፣ ከመይ ፍቁር ወድኻ ምእንቲ ኸስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኡኒ እዩ እሞ፣ ኦ ጐይታ፣ ጐይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓንየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጐይታ ኢየሱስ ክርስቶስ፣ ብሓጢኣት ኣብ ተበጽዐ ሰብነተይ ክትሓድር ዝግባኣኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ። ባርያኻን ብኣምሳልካን ዝፈጠርካዮ ስጋይን ትእዛዝካ ብምፍራስ ኣርሲሐ። ገለ ሰናይ ግብሪ የብለይን፣ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ምእንቲ ክቡር መስቀልካን መሕወዪ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን፣ ኦ ጐይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ። መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ኦ ስርየት ሓጢኣተይ፣ ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። ስሙ ለእግዚእነ ኢየሱስ ክርስቶስ። ይወርድ መንፈስ ቅዱስ በላዕለ ብእሱ ወይን ሰበ ይብል ካህን ጸጋ መንፈስ ቅዱስ በላዕለ ማእከለ ዛቲ ቅድስት ቤተ ክርስቲያኑ ይውየልጦሙ ከመ ቅጽበት ኣባላተ ክርስቶስ ይኩኑ በኃይለ ሥልጣኑ ዕጹብ ወመንክር ችኑ። ሰላም ለክሙ ጻድቃን ወሰማዕት እለ ዐረግክሙ በዛቲ ዕለት መዋእያነ ዓለም አንትሙ በብዙኅ ትዕግሥት ሰአሉ ቅድመ ፈጣሪ በኵሉ ሰዓት እንበለ ንስሐ ኪያነ ይንሣእ ሞት። ሰላም ለክሙ ጻድቃነ ዛቲ ዕለት ኵልክሙ ዕዱባን ሰብ በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኵነኔከ ሀባ ለሀገር ወጽድቀከ ለወልደ ሀገር። ለቅድስት እግዚኦ መሐረነ ክርስቶስ። እግዚኦ መሐረነ እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም። በእንቲአነ ወበእንተ ኵሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። እለ ጸዋዕከ ወእለ ቀደስከ ቅዱስ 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 ዘይትነገር ሀበኒ ከመ እንሣእ ዘንተ ሥጋ ወደም ዘእንበለ ኵነኔ ሀበኒ በፍሬ ያሠምረከ ከመ አስተርኢ በስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምኖ። እጼዋከ አብ። መንግሥትከ ስምከ በላዕሌነ እስመ ኃያል አንተ እኩት ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ሥጋን ደምን ጐይታና መድሓኒና ኢየሱስ ምቕዳስ ሥጋን መንፈስን እስመ ኃያል አንተ ጐይታና መድሓኒና ኢየሱስ ክርስቶስ ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። ቅዱስ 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 ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሔዊ ለከ ዘእገብር ዘዚአከ ፈቃደ በተአምኖ እፄውዐከ አብ ወእፄውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ። ለከ ስብሐት ለዓለም ወለዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም ወለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም ወለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ለዓለም ወለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም ወለዓለም። እስመ ኃያል አንተ። Close your mouth. Close. Close your mouth. ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም ቅዱስ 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 ዘኢይትነገር ሀበኒ ከመ እሣእል ዘንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምኖ እፄውዐከ አብ ወእፄውዕ ስምከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። ስብሐት ለዓለመ ዓለም። ቅዱስ፣ ቅዱስ፣ ቅዱስ ሥሉስ ዘኢይትነገር ሀበኒ ከመ እንሣእ ለሕይወት ዘእንተ ሥጋ ወደም ዘእንበለ ኵነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወእሕየው ለከ ዘእገጥር ዘዚአከ ፈቃድ በተአምኖ እጼዋከ አበ ወእፄዊ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ስብሐት ለዓለመ እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። እስመ ኃያል አንተ እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ እኩት ወስቡሕ። እስመ ኃያል አንተ ወለከ ለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ስብሐት ለዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለመ ዓለም። ቅዱስ፣ ቅዱስ፣ ቅዱስ ዘኢይትነገር። ሀበኒ ከመ እንሣእ ለሕይወት ዘንተ ሥጋ ወደም እንበለ ኵነኔ ሀበኒ እግበር ፍሬ ዘያሰምር ከመ አስተርኢ ለስብሐቲከ ወእሕየው ለከ ዘእገብር ዘዚአከ ፈቃደ በተአምኖ እጼውዐከ አብ ወእጼዊ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ ለከ ስብሐት ለዓለመ ዓለም። እስመ ኃያል አንተ። ጎይታ መድኃኒና ኢየሱስ ክርስቶስ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ስጋን ደምን ጎይታና ኣምላኽና መድሓኒና ኢየሱስ ክርስቶስ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዐ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኵቶ ለእግዚአብሔር። ቅድሳቶ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ነ ንስእል ወንትማኅፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኩሉ ሳዕ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ ምስጋና ኣቕርብ ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም። ኣቡነ ዘበሰማያት ኢታብአነ እግዚኦ ውስተ መንሱት። ወአንትሙ ሕዝበ ክርስቲያን በከመ ተጋባእክሙ በዛቲ ዕለት ከማሁ ያስተጋብእክሙ በደብረ ጽዮን ቅድስት ወበኢየሩሳሌም ኣግዓዚት እንተ በሰማያት። ሕዝበ ክርስቲያን፣ ከምዛ በዛ ዕለት እዚኣ ተጋቢእኹም እሞ ዝተጋባእኹሞ፣ ከምኡ ኣብ ቅድስት ደብረ ጽዮን ኣብታ ሰማያት ዘላ ሓራ እተውፅእ ኢየሩሳሌም የጋብእኹም። ኣሜን። ከምዚ ነዚ ናይ ማርያም ቃል ቅዳሴ ዝሰማዕኹም፣ ከምኡ ኸዓ ናይ ህፃናት ቃል ምስጋና ካብ ብዝሒ ጣዕሙ ዝተላዕለ ኣዕፅምቲ ዘጥልል ማህሌት መላእኽቲ የስምዕኹም። ኣሜን። ነበልባል ሓዊ ዝኾነ ድንኳን ኣብ ዝተተኽለሉ ሊቀ ካህናት ኢየሱስ ክርስቶስ ኣብ ዘለዎ የእትኹም። ኣሜን። ኣብኡ ስእሊ መልክዕ ገጹ ኣሎ፣ ኣብኡ ንጹህ ኣኽሊልን ብሩህ ኣልባስን ኣሎ። ንሱ እውን ካብ ላዕሊ ዝተኣልመ እዩ እምበር ኢድ ሰብ ዝሰርሖ ኣይኮነን። ማሕበር ቅዱሳን ነቢያትን ማሕበር ሰበኽቲ ሐዋርያትን ማሕበር ዕዉታት ሰማዕታትን ኣብ ዘለውዎ የእትኹም። ኣሜን። ማሕበር ብሩኻት ጻድቃንን ማሕበር ስዩማን ካህናትን ማሕበር ትጉሃን መላእኽትን ኣብ ዘለውዎ የእትኹም። ኣሜን። ማሕበር ፍጹማን ደናግልን መነኮሳትን ምስ እዚ ኩሉ እውን ናይዛ ልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነታ ኣብ ዘለዎ የእትኹም። ኣሜን። ምስኣቶም ድማ ታቦት ዘዶር ንሳ እውን እግዝእትነ ማርያም እያ። ንጽህና ስጋ በይኑ ዘይኮነስ ትሕትና ምስ ንጽህና ነጥሪ። ከመይ ነቢያት መንፈሶም ብምንጻህ ንእግዚኣብሔር ሪኦሞ ገጽ ብገጽ እውን ተረኣዮም እዮም። እምበኣርከስ ሞት እተልብስን ሲኦል እተውርስን ስለ ዝኾነት ብትዕቢትን ብጃህራን ኣይነጊጽ። ስለዚ ከም ሃዋርያት ፍቕርን ለውሃትን ነጥሪ፣ ከመይ ሃዋርያት ንሳቶም ንእግዚኣብሔር ስለ ዘፍቀርዎ እዩ፣ ከምኡ ማእሰር ዓመጻ ክፈትሑን ክኣስሩን ስልጣን ዝሃቦም። ጐይታና ማርያምሲ ማንም ዘየሕድጋ ሰናይ ዕድል ሓርያ እናበለ ከም ዝወደሳ፣ ከም ማርያም ትዕግስትን ኣርምሞን ንሓዝ። ሕጂ ድማ ጸጋ ንዝህብ እግዚኣብሔር ኣምላኽና ንለምኖ። ወይእዜኒ ንስአሎ ለጸጋዌ ጸጋ እግዚኣብሔር ኣምላክነ። ኦ ድንግል፣ ናብቲ ኩሉ ዝዝክር ዘይርስዓ ዘክሪ። ኦ ድንግል፣ እቲ ካባኺ ኣብ ቤተልሔም ዝተወልዶ ምውላዱን በጭርቕቲ ምጥቕላሉን ብእዋን ቁሪ ኣሳሒታ እስትንፋስ ኣድግን ላሕምን ከም ዘማወቕዎና ዘክሪ። ኦ ድንግል፣ ብዘመን ሄሮስ ካብ ሃገር ናብ ሃገር ምስኡ እናጎየኺ ምሳኺ ዝኸዶ ስደታ ዘክሪ። ኦ ድንግል፣ ካብ ገጽ ገጽ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓታ ዘክሪ፣ ኣዘክሪ ድንግል ኣንብዓ መሪረ። ካብ ገጽኪ ናብ ገጽ ወድኺ፣ ኦ ድንግል፣ ጥሜትን ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ። ኦ ድንግል፣ ብዘመን ሄሮስ ካብ ሃገር ናብ ሃገር ምስኡ እናበኸኺ ምሳኺ ዝተሰዶ ስደት ኣዘክሪ። ኦ ድንግል፣ ካብ ገጽኪ ናብ ገጽ ፍቕሪ ወድኺ ዝወሓዘ መሪር ንብዓት ኣዘክሪ። ኦ ድንግል፣ ጥሜትን ጽምእን መከራን ሓዘንን ኩሉ ምስኡ ዝበጽሓኪ ኣዘክሪ። ኣዘክሪ ድንግል ረሃበ ወጽምኣ ምንዳቤ ወሐዘን ወኩሉ ዓጸባ ዘበጽሐኪ ምስሌሁ። ይቕሬታ ደኣ እምበር ጥፍኣት ኣይኹን፣ ምሕረት ደኣ ዘክር እምበር መዓት ኣይኹን። ንሓጥኣን ደኣ ዘክሪ፣ ንጻድቃን ኣይኹን፣ ንርሱሓት ደኣ ዘክሪ፣ ንጹሃት ኣይኹን። ሕጂ ድማ ንኣብን ንወልድን ንመንፈስ ቅዱስን ንዘለኣለም ዓለም። ወይእዜኒ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን በልዎ መላእክተ ሰማይ። ኦ ጐይታና፣ ዝበላዕናዮ ስጋኻ፣ ዝሰተናዮ ደምካ፣ ምሳኻ ዘንብር፣ ምሳኻ ምስ ንጉስ ሰላም፣ ምሳኻ ንጉስ ናይ ዕረፍቲ ኣምላኽ፣ ምሳኻ ናይ ፍቕሪ ናይ ሓድነት ኣምላኽ ዘንብር ግበረልና። እቶም ዘይበላዕና ዘይሰተና ድማ ብዘይክኡ ህይወት ከም ዘየሎ ፈሊጥና ናባኻ ክንቀርብ መንፈሳዊ ትብዓት ዓድለና። ካባኻ ዝፈልየና ዘበለ ኩሉ ቆሪጽካ ክትድርብየልና ንልምነካ ኣለና። ካባኻ ዝተፈልየት ዕጫኣ ሞትን ጥፍኣትን ስደትን መከራን እዩ እሞ፣ ኦ ጐይታ፣ ዕጫና እዚ ኮይኑ ኣሎ ካባኻ ስለ ዝረሓቕና። ሕጂ ድማ ጐይታ፣ በዚ ወርሓት እዚ ስደትካን ስደት ኣዴኻን እናዘከርና ስምካ ብንጽውዓሉ ስደትና ክትውድእ መከራና ከብቅዕ ንልምነካ ኣለና። ኣሜን። ቅዱስ እግዚኣብሔር ኣምላኽና፣ ሕጂ እውን ኣዴታት ከምታ ቅድስቲ ድንግል ኣብ ልዕሌኻ ዝበኸየቶ ብጥፍኣት ደቀን ይበኽያን ይነብዓን ኣለዋ እሞ ንብዓተን ድረስ። ኣሜን። ስደትካ ንስደትና ክውድእ፣ ሞትካ ንሞትና ከብቅዕ እዩ ዝነበረ። እንተኾነ ግን፣ ኦ ጐይታ፣ እዚ ምርጫ እዚ ንዓኻ ምስዓብ ስለ ዘይመረጽና፣ ገና መከራና ኣይተወድአን እሞ፣ ሕጂ እውን እቲ ሰናይ ምርጫ ክንመርጽ ንልምነካ ኣለና። ምስትውዓልካ ዓድለና፣ ኣሜን። የእምሮና ክፈቶ። ሰላምካ ኣብዝሓልና፣ ንዝሞቱ ነፍሳት ናይ ነፍሲ ዕረፍቲ ሃበልና፣ ንዝሓመሙ ፈውሰ ምሕረትካ ኣውርደሎም። ንዝተኣስሩ መቓውሕ ሰንሰለቶም በቲኽካ ሓራ ኣውጽኣዮም። ዓለም ብምልእታ ትህወኽ ኣላ እሞ፣ ኢድካ ኢድ ሰላም ዘርግሕ ጐይታ፣ ንልምነካ ኣለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደል እውን ከም ዝሓደግና በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ምስጋና ይኹን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና ንርከባ ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘእምጸጋ ጸጋ ዘእምጸጋ ኣሜን ሃሌሉያ ኣልፋ ኦሜጋ ኣልፋ ኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ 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 እግዚኣብሔር ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ነአምን በአብ ወነአምን በወልድ በወልድ ነአምን በአብ ወነአምን በወልድ በወልድ ወነአምን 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 ነአምን በመንፈስ ቅዱስ። ወነአምን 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 ነአምን በመንፈስ ቅዱስ። ማርያም እመ ብዙኃን ማርያም እመ ብዙኃን እመ ብዙኃን እመ ብዙኃን ማርያም እመ ብዙኃን እመ ብዙኃን ማርያም ማርያም እመ ብዙኃን ማርያም እመ ብዙኃን እመ ብዙኃን እመ ብዙኃን ማርያም። እመ ብዙኃን ማርያም፣ ማርያም እመ ብዙኃን፣ ማርያም እመ ብዙኃን፣ እመ ብዙኃን፣ እመ ብዙኃን ማርያም። እመ ብዙኃን ማርያም። ነፍሰይ ነፍሰይ ናብ ኣምላኽ የማዕቁባ፣ የልዕል ናባኻ። ምቕማጠይ ተንሲእ፣ ኣብ ቅድሜኻ ተደፊእ፣ ኣምላኽ ኢኻ እሞ ይኸካ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ ካብ ምቕማጠይ ተንሲእ፣ ኣብ ቅድሜኻ ተደፊእ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ኣምላኽ የማዕቁባ፣ ኣእዳወይ ልዕል ናባኻ። ካብ ምቕማጠይ ተንሲእ፣ ኣብ ቅድሜኻ ተደፊእ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚኣብሔር ኣምላኽ ከመይ ሓዲርኩም? ከመይ ጸኒሕኩም? ከመይ ኣለኹም? እግዚኣብሔር ይመስገን። እግዚኣብሔር ዝተመስገነ ኹን። ኣሜን። እግዚኣብሔር ኣምላኽ ብህይወት ኣጽኒሑ ናይዛ ሰዓት እዚኣ ሰባት ስለ ዝገበረና ክብሪ ምስጋና ንዑ ይኹኖ። ኣሜን። ሕራይ፣ ሎሚ መዓልቲ ሰንበተ ክርስቲያን፣ ቤተ ክርስቲያንና ንሎማዓንቲ ከነስተንትኖ ክንመሃሮ ኣብ ቤተ ክርስቲያንና ካብ መዝሙር ጀሚሩ ክሳብ ሕጂ ቤተ ክርስቲያንና ከተስተንትኖ ዝጸንሐት ቃል እንታይ እዩ? ቤተ ክርስቲያንና ሎማዓንቲ እንታይ እያ ከነስተንትን ደልያትና ደላ? ክንርኢ ኢና ከም ፍቓድ ኣምላኽ። በቲ ኣብ መዝሙር ክጅምር እየ። ንግሆ መዝሙር ምስጋና ገይራ እያ ቤተ ክርስቲያን ከፊታቶ። ንቤተ ክርስቲያንና እንታይ ኢላ መስጊና? ኪነ ጥበቡ መንክር ወዕጹብ ለዘሃሎ መልዕልተ አርያም አርአየ ምሕረቶ በላዕሌነ ዘከለሎ ለሰማይ በከዋክብት ብሩህ አርአየ ምሕረቶ በላዕሌነ ወለምድርኒ አሰርገዋ በጽጌያት ንጹሕ አርአየ ምሕረቱ በላዕሌነ ሠርዐ ሰንበተ ለነባሪ ያዕርፉ ባቲ አርአየ ምሕረቶ በላዕሌነ መዓዛሆሙ ለቅዱሳን ከመ ጽጌ ደንጎላት ዘውስተ ቈላት ጸገዩ ቀንሞስ ምስለ ናርዶስ ኢልና ዘሚርና። እቲ ጽሑፋት ከኣ ምስዚ ዝኸይድ እዩ። እዚኣ መዝሙር እዚኣ ንኹሉ ነቲ ናይ ሎማዓንቲ ዘሎ ጽሑፋት ኣጠቓሊላቶ ኣላ። እግዚኣብሔር ግሩም እዩ። እግዚኣብሔር ኣሰራርሕኡ ፍሉይ እዩ። ሰማይ እንተረኣኹም፣ መሬት እንተረኣኹም፣ ኣሰራርሓ ኣምላኽ ግሩምን ፍሉይን እዩ። ኣዒንትኹም ቋሕ ኣብሉ። እቲ ወንጌል እንታይ እዩ ዝብለና ዘሎ? ኣዒንትኹም ቋሕ ኣብሉ። ዓይኒ መብራህቲ ናይ ሰብነት እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ክኸውን እዩ። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ክኸውን እዩ። ሕጂ ዓይንና ሕምምቲ ከይትኸውን ነስተብህል። ምኽንያቱ ዓይንና ሕምምቲ እንተኾይና፣ ሓሚማ እንተላ ዓይንና፣ ብዘሎ ሰብነትና ከምኡ ጸልማት ክኸውን እዩ። እግዚኣብሔር ኣምላኽ በሰራርሕኡ ግሩም ኣምላኽ ከም ዝኾነ፣ በቲ ሎማዓንቲ ዝዘመርናዮ መዝሙርን በዚ ሎማዓንቲ ተጻሒፍልና ዘሎ ንባባትን ክንርኢ ኢና። ንሰማይ ጠምትዎ እዩ ዝብል። ኣሰራርሕኡ እጹብ እዩ። ኪነ ጥበቡ መንክር ወእጹብ። ሕጂ ንምንታይ በዚ ወርሒ እዚ ሰማይን መሬትን ክንርኢ ይደልየና ኣሎ ቤተ ክርስቲያንና? መሬት ብዕምባባ ተሸሊማ ኣላ። ክረምቲ ሓሊፉሲ ናይ ፍረ ናይ ጽገ ዘመነ ጽጌ በጺሕና፣ ናይ ምፍራይ ግዜ መሬት ኩላ እንተርኢናያ ዕምባባታት ንርኢ። ጨንኦም ከኣ ጥዑም። ምርኣዮም ከኣ ጽቡቓት። ጽቡቕ ነገር ክንርኢ ከለና፣ ጽቡቕ ሰብ፣ ጽቡቕ ዕምባባ፣ ጽቡቕ ኩሉ ነገር፣ ናብቲ ዕምባባ፣ ናብቲ ሰብ ጥራሕ ነድህብ እንተኾይንና፣ ናብቲ ሰራሒኡ ኣምላኽከ ክንርኢ ኣዒንትና ዓዊሩ ድዩ? ጽቡቕ ነገር ክንርኢ ከለናስ፣ ነዚ ዝሰርሐ፣ ነዚኣ ዝሰርሐ፣ ነዚ ዝሃበ፣ እዚ ውህበት ዝሃበ ኣምላኽና ዓቢ እዩ። ኣምላኽና ኣሰራርሕኡ ዘገርም እዩ ክንብል ቤተ ክርስቲያንና ኣሰራርሓ ኣምላኽ ኪነ ጥበቡ መንክር ወእጹብ ኣብ ርእሲ ኣርያም ዘሎ ሰማያት ረኣይዎ። ሕጂ ደመና የለን፣ ናይ ደመና ግዜ ሓሊፉ እዩ። ከዋኽብቲ ብብሩህ እዮም ዝረኣዩ። ሕጂ ከዋኽብቲ ብብሩህ ክንሪኦም ንኽእል ኢና ኣብ ግዜ ለይቲ። ሕጂ ቤተ ክርስቲያንና ነቲ ናይ ከዋኽብትን ናይ ወርሕን ናይ ጸሓይን ዙረት ኣጸቢቓ ተጽንዖ እያ። ምኽንያቱ ብኡ መንገዲ እዩ እቲ ኣምልኾና። እንታይ ዓይነት ዜማ ነዚ መዓስ እቲ ዜማ እቲ መዓስ ኣበየናይ ግዜ ንገብሮ፣ ኩሉ ቤተ ክርስቲያን ጽቡቕ ጌራ ስኬጁል ጌራቶ። ካላንደር ናይ ባዕላ ኣለዋ። ሕጂ ኣብዚ ግዜ እዚ ሰማይ ረኣይዎ፣ ሰማያት ረኣይዎ። ነቲ ንሰማያት ብኸዋኽብቲ ገይሩ ዘጌጸ ኣምላኽሲ ክንደይ ዓብዪ እዩ ኣምላኽኩም። ነቲ ንመሬት ብዕምባባታት ዝሸለሞ ኣምላኽ ክንደይ ዓብዪ እዩ። ነቶም ዕምባባታት ሰሎሙን ከማን ካብ ኩሉ ዓለም ውህበታት ናይ ኩሉ ዓለም ሃፍቲ ዝነበሮ፣ ጥበብ ከኣ ዝነበሮ ሰሎሙን ከማን ከምዞም ሕጂ ተራእዮም ዝጠፍኡ ዕምባባታት ቀይሕን ጻዕዳን ብጫን ቀጠልያን ኣይተኸደነን። ክንድዚኦም ኣይተኸደነን ኢልና። ሕጂ ንዖም ዘይትርእይዎም ደኣ ስለምንታይ ደኣ ትጭነቑ ኣለኹም? ስለምንታይ ደኣ ብዛዕባ ጽባሕ ትሓስቡ ኣለኹም? ሎማዓንቲ ኩሉ ኣምላኽ ኣዳልይዎ ከሎ። እንድሕር ዓመት ዓመት ከምዚ ገይሩ ዘዳሉ ኣምላኽ ኣለኩም ኮይኑስ፣ ስለምንታይ ደኣ ብዛዕባ ጽባሕ ትጭነቑ? እቲ ወንጌል እሱ እዩ ዝብል። ብዛዕባ ጽባሕ ኣይትጨነቑ፣ ንመዓልቲ መከርኣ ይኣኽላ እዩ። ኣብ ናናይ መዓልቱ ብዛዕባ ጽባሕ ጽባሕ ዝኸውን መንፈስ ኣምላኽን ጸጋ ኣምላኽን ክወሃበና እዩ። ነቲኣ ጽባሕ ከመይ ጌርና ብጽቡቕ ክንወጻ ከም ዘለና። ኣብ ሎሚ ኮይንና ኣይንጨነቕ። እግዚኣብሔር ኣምላኽ ኣሰራርሕኡ ግሩም እዩ። ዓይንና ንኽፈቶ እዩ እቲ ናይ ሎማዓንቲ መልእኽቲ። ንሰማይ እንተጠመትና፣ ነቲ ኣብ ሰማይ ንሪኦ ዶ ኣይኮነ፣ ነቲ ኣብ ልዕሊ ሰማያት ዘሎ፣ ለዘሃሎ መልዕልተ ኣርያም፣ ኣብ ላዕሊ ዘሎ ኣምላኽ ክንርኢ። ንመሬት እንተረኣና፣ ነቲ ዕምባባት ዘጌጸ ኣምላኽ ክንርኢ፣ ኣዒንትና ክንከፍት እግዚኣብሔር ኣምላኽ በዚ ናይ ሎማዓንቲ መልእኽቲ ክበጽሓና ደልዩ ኣሎ። እቲ ጨና ናይቶም ዕምባባታት ከ ጥዑም ጨና ንጨኑ ኢና። ናይ ቅዱሳን ጨና ግን ይብለና ኣሎ፣ መኣዛኦሙ ለቅዱሳን ክርስቶስ እዩ። ጨና ክርስቶስ እዮም ንሶም ዝጨኑ ነይሮም። ሕጂ ናይ ክርስቶስ ጨና ዶ ኣለና? ከም ክርስቶስ ዶ ንጨኑ ኣለና? ሕጂ በዚ መንገዲ እዚ ክንመላለስ እግዚኣብሔር ኣምላኽ ኣዒንትና ክንከፍት፣ እግዚኣብሔር ኣምላኽ ካብቲ ንሱ ዝገብሮ ዓብዪ ግብርታት ደኣ እናረኣና ከለና፣ ነቲ ንኣሽቱ ነገራት እናረኣና ከይንጭነቕ እግዚኣብሔር ኣምላኽና ዓይንና ሓሚሙ ከይህሉ በዚ ወንጌል እዚ የዘኻኽረና ኣሎ። ሕጂ እዚ እቲ ሓፈሻዊ መልእኽቲ እዩ። ነታ ወንጌል ከነንብባ ኢና። ሰማያዊ ሃብቲ እያ ትብል። ብልዕን ምብራትን ኣብ ዘበላሽዎ፣ ሰረቕቲ ኩሒቶም ኣብ ዝሰርቅዎ፣ ንዓኻትኩም ኣብ ምድሪ ሃብቲ ኣይትኣክቡ። እኳ ደኣ ብልዕን ምምራትን ኣብ ዘየበላሽዎ፣ ሰረቕቲ ኩሒቶም ኣብ ዘይሰርቅዎ ኣብ ሰማይ ሃብቲ ኣክቡ። ከመይ ሃብትኻ ኣብ ዘለዎ ልብኻ ኣብኡ ኣሎ። ዓይኒ ናይ ሰብነት መብራህቲ እዩ። ስለዚ ዓይንኻ ጥዑይ እንተ ደኣ ኮይኑ፣ ብዘሎ ሰብነትካ ብሩህ ይኸውን። ዓይንኻ ሕሙም እንተ ደኣ ኮይኑ ግና፣ ብዘሎ ሰብነትካ ጸልማት ይኸውን። እምበኣርከስ እቲ ኣባኻ ዘሎ ብርሃን ጸልማት ካብ ኮነ፣ ምጽልማቱስ ክንደይ ኮን ክብርትዕ እዩ። ንኽልተ ጎይቶት ክግዛእ ዝኽእል ሓደ እኳ የልቦን። ከመይ እቲ ሓደ ነቲ ሓደ ክጸልእ፣ ነቲ ሓደ ከፍቅር እዩ። ነቲ ሓደ ከፍቅር እዩ፣ ወይ ከዓ ነቲ ሓደ ከኽብር እዩ፣ ነቲ ሓደ ከሕስር እዩ። እሞ ንኣምላኽን ንገንዘብን ክትግዝኡ ኣይከኣለኩምን እዩ። ስለዚ ንህይወትኩም ብትበልዕዎን ብትሰትይዎን ወይ ንሰብነትኩም ብትኽደንዎ ኣይትጨነቑ። ንእግዚኣብሔር ኣምላኽ ረኣዩ። ንኽልተ ነገር ክትግዝኡ ኣይትኽእሉን ኢኹም። ሰማያዊ ነገር ጠምቱ። ሕልናኹም ኩሉ ግዜ ናይ ሰማይ ረኣዩ። ከምኡ ኢሉ ኣብ መወዳእታ እንታይ እዩ ዝብል? ንስኻትኩም ግና ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ክውስኸኩም እዩ። ሕጂ እዚኣ ሓሳብ እዚኣ ኣብ ኣእምሮና ኩሉ ግዜ ክትመጽእ፣ መጀመርታ መንግስትን ጽድቅን ኣምላኽ ክደሊ እሞ ካልእ ኩሉ ክውስኸኒ። ግብርታት ኣምላኽ ብምርኣይ፣ ኣምላኽሲ መንክር ኣምላኽ እዩ። ንኹሉ ብተኣምር ዝገበሮ ኣምላኽ ንዓይ ኩሉ ነገር ከዘጋጅወለይ እዩ። እቲ ኣነ ዝጨንቐኒ ዘሎ ነገራት ኩሉ ካብ ኣምላኽ ክወሃበኒ እዩ። ኣነ ግን ሕጂ መጀመርታ መንግስትን ጽድቅን ኣምላኽን ክሓስብ፣ መንግስቱን ጽድቁን ክደሊ ንኣእምሮይ ናብዚ ሓሳብ እዚ ኩሉ ግዜ ከተኩር ክገብሮ መዓልታዊ። ነዚኣ ቃል እዚኣ ጥራሕ ኩሉ ግዜ ንኣእምሮና መዓልታዊ እንተነዘክራ ነርና፣ ካብ ክርስቶስ ኣይምርሓቕናን። መጀመርታ መንግስቱን ጽድቁን ክደሊ እየ፣ ዳሕራይ ኩሉ ነገር ክውስኸኒ እዩ። እግዚኣብሔር ኣምላኽ በዚ መንገዲ እንተኸድና፣ እንተጸዊዕናዮ፣ እግዚኣብሔር ኩሉ ግዜ ሰማዒ እዩ። መንግስቱን ጽድቁን ሒዝና ንኸይድን መንግስቱን ጽድቁን ንደሊ ኣለና እንተኾይንና፣ እግዚኣብሔር ኣምላኽ ሰማዒ እዩ። ኣብ ኤርምያስ ምዕራፍ 33 ቁጽሪ 3 እንታይ ኢሉ? "ጸውዓኒ እሞ ክምልሰልካ፣ ዘይትፈልጦ ዓብይን ስውርን ነገር ከኣ ክነግረካ እየ።" ንእግዚኣብሔር ኣምላኽ ክንጽውዖ ከለና፣ ንሕና ዘይንፈልጦ ነገር፣ ንሕና ብዛዕባ ጽባሕ ሓንቲ እግዚኣብሔር ክንፈልጣ ዝሃበና ነገር እንታይ እያ? ንጽባሕ ብእምነት ጥራሕ ክንጽበያ። ብዛዕባ ጽባሕ እዚኣ ጥራሕ ተልየና። ብእምነት ክንጽበያ። ኩሉ ብዛዕባ ጽባሕ ፕላን ኣይተውጽኡ ማለት ኣይኮነን። ግን ፕላናት ከነውጽእ ከለና፣ ጽባሕሲ፣ ብዛዕባ ደቀይ እንታይ እዮም ክኾኑ ጽባሕ? ብዛዕባ ሓዳርና ጽባሕ እንታይ እዩ ክኸውን? ብዛዕባ ጥዕናይ ጽባሕ እንታይ እየ ክኸውን ኢልኩም ኣይትሕሰቡ። ጽባሕ ብእምነት ተጓዓዝዋ፣ ንጽባሕ ብተስፋ ንበርዋ። ሕጂ ብዛዕባ ጥዕናና ክንልውጦ ንኽእል ነገራት እንታይ ኣሎ? ኣብ ቁመቱ ሲ ሓንቲ ስድሪ ክውስኽ ዝኽእል ወላ ሓደ ሰብ የለን እንተኢልና፣ ብዛዕባ ጥዕናና ከይደቀስና እንተሓደርና መሊስና ጥዕና እዩ ዝጎድለና። ግን በታ ሂብና ዘሎ ኣምላኽ ጽባሕ ኣምላኽ ዝሓሸ መንፈስ፣ ዝሓሸ ብርትዐ ክህበኒ እዩ ኢልና በዚ መንገዲ እግዚኣብሔር ኩሉ ግዜ ዝሓሸ ከም ዘዳልወልና እናሓሰብና ክንከይድ፣ በዚ ሎማዓንቲ ቤተ ክርስቲያንና እንታይ እያ ትብለና ደላ? ብሕፅር ዝበለ እግዚኣብሔር ኣምላኽ መንክር እዩ። እግዚኣብሔር ኣምላኽ በሰራርሕኡ ንኹሉ ሰማይን ምድርን ክሰርሕ ዘይጸገሞ፣ ነዚ ንስኻትኩም ንጽባሕ ትጭነቕዎ ዘለኹም ክፈትሕ ዘይክእል ኣምላኽ ኣይኮነን። ስለዚ ግብሪ ኣምላኽ ረኣዩ፣ ኣዒንትኹም ክፈቱ፣ ንሰማይ ጠምቱ፣ ኣብ ላዕሊ ዘሎ ኣምላኽኩም ጓሳኹም እመኑ። ነቲ ጓሳቲ እንተኣሚንኩሞ ንሱ ከብልዓኩምን ከስትየኩምን ኣብቲ ጽቡቕ ቦታ ከውዕለኩምን እዩ እያ ትብለና ዘላ። እሞ እግዚኣብሔር ኣምላኽ፣ በዚ መንገዲ እዚ እግዚኣብሔር ዓቢ ምዃኑ ፈሊጥና ንእግዚኣብሔር ብእኡ እናመስገንና ንዕኡ እናዘመርና ክንመላለስ ኣዒንትና ይኽፈተልና። ብሓጺሩ መልእኽቲ ናይ ሎማዓንቲ እዚኣ ነይራ። እግዚኣብሔር ኣብ ልብና ኣሕድረልና። ራእይ ከመይ ሓዲርኩም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ዝተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ምሳና ሓቢርኩምና ዘርፈድኩም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ደቅናን ኣሕዋትናን ኣሓትናን መዘምራን ድማ ዝማሬ መላእኽቲ የስምዓልና። ኩሉ ግዜ ኣብ ቤቱ ተረኺብኩም ተረኺብክን ክትዝምራሉ ክትዝምርሉ የንብርኩም። ኣቦና ኣቦይ ቀሺ ዮሃንስ ቃለ ህይወት የስምዓልና። ነቲ ዝሰማዕናዮ፣ ነቲ እተዘርኣና ቃለ ህይወት ዝዓቁር ልቢ ክንሰምዖ፣ ሰሚዕና ድማ ክንገብሮ፣ ገርና ድማ ክንጸድቀሉ፣ መንግስቲ ኣምላክ ክንወርሰሉ እግዚኣብሔር ንኹልና ይሓግዘና። ካብ ሰማዕቲ ምዃን ጥራሕ ድማ የድሕነና። እዘን በዚ ዕለት እዚ ጸጋ መንፈስ ቅዱስ ተቐበላ ህፃናት ድማ ተባረኻ ዝተቐደሳ ይግበረን። ዝያዳ ኩሉ እግዚኣብሔር ዝኸብረለን፣ ንሕና ድማ ንሕጐሰለን ግበረና። እዚ ግዜ ከቢድ ግዜ እዩ። በይንና ከነዕብዮም ኣይንኽእልን ኢና። በይንና እንጀራ ጥራሕ ኢና ከነምጻሎም። እዚ ብዓለምና ንሪኦ ዘለና ኩሉ ነገር ካብኡ ክስወሩ፣ ካብኡ ክሕለዉ፣ ካብኡ ክድሕኑ ግን ብጀካ እግዚኣብሔር ካልእ መድሕን የብሎምን እሞ፣ ደቅና ኣብ ቤት እግዚኣብሔር ኣምጺኹም ከተዕብይዎም ቤተ ክርስቲያን ሓደራ ትብል። ኣብ ቤት እግዚኣብሔር ዝዓበየ እግዚኣብሔር ይሕጐሰሉ፣ ንነብሱ ኸውን። ንሕና ድማ ብጽቡቕ ክንሪኦም ከለና ድማ ንሕጐስ እሞ፣ ኣብ ቤት ኣምላኽ ኣምጺኽን ከተዕብይዎን ድማ ቤተ ክርስቲያን ሓደራ ትብል። ከምኡ እውን ኣምደ መስቀል ዝተባህለ ሓውና ሓሚሙ ኣሎ እሞ ብጸሎት ዘክርዎ ኢሎም ኣለዉ። እግዚኣብሔር ብዓይኒ ምሕረቱ ይጠምቶ። ኣብ መወዳእታ፣ ብጸሎት ክንዝክሮ ኢና። ካብ ቨርጂንያ፣ ቤተ ክርስቲያን ኣቡነ ኣረጋዊ ዓመታዊ ክብረ በዓል ናይ ኣቡነ ኣረጋዊ ጥቅምቲ ንዝመጽእ ዘሎ ቀዳም ኦክቶበር 21 2023 ወይ ድማ ግእዝ ጥቅምቲ 10 2016 መጺኹም ተኻፈልቲ ናይ ጻድቕ ኣቡነ ኣረጋዊ ክትኮኑ ኢሎም ዓዲሞምና ኣለዉ እሞ፣ ዝጅመረሉ ሰዓት፣ ሰዓት 4 ወጋሕታ ክሳብ 1:30 ናይ ኣጋ ምሸት። እቲ ቦታ ዝገብርሉ ድማ 5901 ሊስበርግ ፓይክ፣ ፎልስ ቸርች ቨርጂንያ እዩ። 5901 ሊስበርግ ፓይክ፣ ኣብቲ እንዳ ስላሴ ኩሉ ግዜ ዝጥቀምሉ ቤተ ክርስቲያን፣ ንሽዑ ኣውደ ዓመት ኣብኡ ኢና ንገብሮ ኢሎም ኣለዉ እሞ፣ እቶም ዝጥዕመና፣ እቶም ግዜ ዘለና ከይድና ተኻፈልቲ በረኸት ክንከውን ቤተ ክርስቲያን ዕድሙ ኣለዉ። ናይ ሽዑ ሰባት ግበረና፣ ንዝመጽእ ዘሎ ቀዳም ማለት እዩ። እሞ ሓውና ብርሃነ ሓበሬታ ኣለዎ እሞ፣ ብድሕሪኡ ብጸሎት ክንዓጹ ኢና። ስለ ኩሉ እግዚኣብሔር ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣምላኽ ዘፍቅረኩም ስድራ ቤት ከመይ ቀኒኹም? ብሓባር ከነመስግኖ ዝፈቐደ ኣምላኽ ክብሪ ምስጋናን ይብጽሓዮ። ሎመዓልቲ ብዙሕ ሓበሬታ እውን የብለይን። እንታይ ደኣ ምስጋና ጥራሕ እዩ ዘለኒ። ርእሶም ሓውና፣ ታንኪዩ፣ እቲ ስቴርስ ንላዕሊ ዝኸይድ ስርሑ ወዲእካ ቀለም ዝለኸኻዮ፣ ከምኡ እውን ኣብቲ ሶሻል ሆል ትሪም ጌርና ኔርና ማለት እዩ። ሕጂ እቲ ቀለም ክንልከ ምስ ሓሰብና፣ ሓውና መኮነን ርእሶም ዝሓለፈ ረቡዕ፣ ሓሙስ፣ ዓርቢ መጺኡ ነቲ ቀለም ለኽዩ ወዲእዎ ኣሎ። ብጣዕሚ የመስግን። እቲ ዘሎ ሽግር ግን ያው ከምቲ ኩሉ ሻዕ ትፈልጦ፣ ኣነ እቲ ሓደ ግዜ እቲ ስራሐይ ኩሉ ኣይምላእን እዩ። ንዓ መጺኻ ቀለም ግበረል ኢለዮሲ ሓንቲ ጋለን ጥራሕ እየ ገዚኤ። ምኽንያቱ ክልተ ጋለን እንተ ደኣ ገዚእኩም ኣብ ጥቕሚ ዘይውዕል እንተ ደኣ ኮይኑ ክበላሾ ስለ ዝኾነ ሓንቲ እሳ ጥራሕ ዝገብር ይመስልኒ ነይሩ። ሕጂ ከምቲ ንርእሶም ዝገበርክዎ፣ እሱ እውን ነታ ኣነ ዝገዛእኩሉ ተጠቒሙላ፣ ነታ ካልኣይቲ፣ ሳለሰይቲ፣ ራብዐይቲ ገዚኡ እውን ብምልእታ ባዕሉ። ሕጂ እሞ ርሲት እንተበልኮ፣ ኖ፣ እዚ ንኣምላኽ ዝወሃብ ናተይ ክስታይ ኢሉኒ ማለት እዩ። እሞ ናይ ብሓቂ የመስግን። እሞ ድሕሪ ሕጂ እንድሕር ስራሕ ክህበኩም ኮይነ፣ በጃኹም ኣጸቢቕኩም፣ ሪላየብል ኣይኮንኩን። ኖ፣ ኖ፣ እዚ ግበሩ ብለኩም እሞ፣ እዚ ክገብር እየ ኢለሲ ከይገበርክዎ ድማ ኣውስኡልካ ሓልፍ ማለት፣ I don't know፣ እቲ እርጋን ዶ ኾን ይኸውን? I have no idea. But anyway፣ ርእሶም መኮንን፣ ከም መኮንን፣ መኮንን ርእሶምን ርእሶም ተኽለን፣ thank you very much። Yeah። ናይ ሎሚ መዓልቲ፣ ዮሴፍ ፍትውን ሓፍትና ኣበባን፣ ናይ ኣቦና፣ ናይ ኣቦይ ፍትዊ ካልኣይ ዓመት ፍትሓት፣ ነቲ ዝወሃብ ሕምባሻን ቁርስን ዓጽዮሞ ይኮንኩን፣ ሸፊኖሞ ኣለዉ። ኦኬ፣ ሸፊኖሞ ኣለዉ። ከምኡ እውን ወደይ ኦፐሬሽን ይገብር ኣሎ እሞ ጸሎት ግበሩለይ ኢለን ሓንቲ ኣደ 50 ሞባእ ሂበን ኣለዋ። ሓንቲ ኣደ ናይ መብጽዓ ኢለን 200 ሂበን ኣለዋ። እዞም ናይ ሎሚ ዘጠመቑ ስድራ ሞባእን ፍትሓትን ኢሎም 500 ሂቦም ኣለዉ። ጋሽ ጎይትኦም ትዝክር ትኸውን፣ ቅርሺ ምባል ገዲፈዮ ኣለኹ። ኦኬ። ዶክተር ጽጋቡ፣ ፕሊስ፣ ነቲ ዝሃብኩኻ ስእሊ ፕሮጀክት ግበሮ። ኦኬ፣ ትማሊ እንታይ እዩ? ትማሊ ሲ፣ ኦኬ፣ ያ፣ ትማሊ ኣብዚ ቤተክርስትያን ደገ ሰላም ናይ ቅዱስ ሚካኤል ኢትዮጵያውያን ኦርቶዶክስ ተዋህዶ ቤተክርስትያን ፈንድሬዚንግ ገይሮም ነይሮም ማለት እዩ። ሕጂ እቲ ዘድልዮም ጉዳይ ምስ ወድኡ ንቤተክርስትያንና ዝኸውን ንመርዑ እዚ ክልተ ካባ፣ እወ፣ ጋውን ኣይኮነን፣ ካባ። ኦኬ፣ ካባን እታ ምስኣ ዘላ ትርእይዋ ዘለኹም መስቀል፣ እወ፣ መስቀል ሂቦምና ኣለዉ እሞ ነመስግን። I think ወዲኤ ኣለኹ። ኣበይ ኣለኻ? ንዑ በሉ። እዞም ፈንድሬዚንግ ሕጂ ድማ ገንዘብ ሃቡ ኢሎም ክጭቕጭቑኹም እዮም መስለኒ። መፂኦም ኣለዉ። ኦኬ፣ ያ፣ ከምቲ ትፈልጥዎ እቲ ሰብ ኩሉ፣ you know፣ ናይ ሞባእን ዕሽርን ናይ ኩሉን ገንዘብ ክህብ ከሎ ቀደም ነንብብ ነይርና ማለት እዩ። ሕጂ ግን ያው እቲ ቴክኖሎጂ እውን ኮይኑ ብምሉኡ ኣብዚ ኣሎ እሞ፣ ሳባ ከምዚ ገይራ ጽሒፋ ክትበኒ ከላ የንብቦ ኣለኹ ማለት እዩ። እዚ ግን ክበዝሕ እውን ስለ ዝኾነ እቲ ርሲት ዘይተቐበልኩም እንተ ደኣ ኮንኩም ፕሊስ ተቐበሉ። እቲ ናይ ሞባእ ይኹን ናይ ዕሽር ይኹን ዝሃብኩሞ ገንዘብ። እዚኣ ድማ ኣብዚ ክመጽእ ከለኹ ኣይተምጽኡለይ ኢለ ነይረ፣ ግን ኤኒወይ ይመጽእ ኣሎ እሞ ክፍትን እየ። ሰላም ቤተሰብ፣ መድኃኔ ዓለም ብኣማላድነት ናይ እግዝእትነ ማርያም፣ ብተረዳእነት ናይ መላእኽትታት፣ ብሓይሊ መድኃኔ ዓለም ዕድመን ዕድመ ደቅናን ባሪኹ ናይ 30 ዓመት ቃል ኪዳንና ኣጽኒዑ ስለ ዘጽንሓና ንእግዚኣብሔር ምሳና ኦኬ፣ ኦኬ፣ ኮይንኩም ኣመስግኑልና። ናይቲ ዝተረፈ ግዜና ኸኣ ጸሎትኩም ኣይፈለየና። I'm glad you're here. ዋ ሽግር እዩ ነው። ኤኒወይ፣ 300 ንሞርጌጅ። እወ፣ ኦኬ፣ ታንክ ዩ። ኦኬ። ሕጂ እውን ኣቐድም ኣቢልኩም እንተዘይሂብኩምኒ፣ እንተዘየጽኒዐዮ ኣብዚ ጌጋ ክኸውን ስለ ዝኾነ፣ ሓደራኹም ኣብዚ ምጺኹም ወረቐት ኣይትሃቡኒ። ኦኬ፣ ሕጂ ንህይወት። ኦኬ። ከመይ ቀኒኹም? እግዚኣብሔር ዝተመስገነ ይኹን ነዚ መዓልትን ሰዓትን ዘብቅዓና። ንሕና ብዙሕ ኣይንሕዘኩምን ኢና። ከምቲ ብርሃነ ዝበሎ ሕጂ ሰልዲ ሃቡ ክንብለኩም ዘይኮናስ ድራር፣ ናይ ድራር ዕድመ ትቐርብ ኣላ ክንብለኩም ኢና መጺና። ስለዚ ኩልኻትኩም ንኦክቶበር 28 ክነዘኻኽረኩም፣ ናይ ምስጋናን ናይ ድራር ዕለት ስለ ዘለና ኩልኻትኩም ኣብቲ ዕድመ ክትሳተፉ ብስም መድህኔ ዓለም ሓቢርና ክነምሲ ንዕድመኩም ኣለና ማለት እዩ። ብተመሳሳሊ ኣብቲ ናይ ድራር ዕድመ ናይ ሃይማኖታዊ ትምህርቲ ክወሃብ እዩ፣ ንኩላህና ዝጠቅም ትምህርቲ ስለ ዝኾነ። ካልእ ኣብኡ ናይ ሎተሪ ዝወድቀሉ ምሸት እዩ። እቲ ንእስራኤል ዝግበር ጉዕዞ ሎተሪ ሽዑ ክወድቕ እዩ ማለት እዩ። ካልእ ኣብኡ ዝተፈላለየ ንመድህኔ ዓለም ዝውክል ዝተፈላለየ ቢሮ፣ ኣብ ሰሌዳ ዝጥቃዕ ካፕስ፣ ንኩባያታት፣ ስእሊ ናይ ቤተክርስትያንና ዘለዎ እውን ተዳልዩ ስለ ዘሎ ኩሉ ሰብ ተዳልዩ ክመጽእ በዚ ኣጋጣሚ ንሕብረኩም ማለት እዩ። ካልእ እቲ ከምቲ ብቐዳማይ ኣቐዲመ ዝገለጽክዎ እቲ ናይ ሓጹር መደብ ዳርጋ ናብ ምዝዛሙ እዩ። ቁሩብ ከምቲ እቲ ዕንቅፋት ይቕጽል እዩ ዘሎ፣ ምስቲ ካውንቲ ዘለና ዕንቅፋት። ተስፋ ንገብር ኣብ ዝሓጸረ እዋን ፈቲሕና እቲ ስራሕ ክንዛዝሞ። ዝተረፈ ነገር ተልዩ ኸኣ እዞም ብጾተይ ክምልእዎ ክገድፎ እየ። ኩልኻትኩም ዕዱማት ኢኹም። እቶም ሎተሪ ወሲድኩም ዘለኹም ንቤተሰብ ክተከፋፍሉ፣ ንዕሩኽትኹም ክትህብዎም ኢልኩም ወሲድኩም ዘለኹም፣ እታ ሎተሪ ትወድቀላ ምሸት ዕለት 28 ስለ ዝኾነት፣ ንኩልኻትኩም እቲ ዝሸጥኩሞ ቲኬት ክትመልሱልና፣ ብተመሳሳሊ ከኣኒ ንመእተዊ ዝኸውን ናይ ድራር ቲኬት ተዳልዩ ኣሎ። ኣጋይሽ ይርእየኩም ኣለኹ መስለኒ፣ ኣጋይሽ እውን ኣለኹም። ምሳና እንተምሰኹም ዝበለጸ፣ ተዘይ ኣምሰኹም ከኣኒ በረኸት ናይ መድኃኔ ዓለም ተኻፈልቲ ክትኮኑ እቲ መእተዊ ቲኬት ክትገዝኡ በዚ ኣጋጣሚ ይሕብረኩም። ስለዚ ኣነ ወዲኤ ኣለኹ፣ የቐንየለይ። ብጾተይ ዝብልዎ ተልዩ ከኣ። ከመይ ሓዲርኩም ናይ እግዚኣብሔር ቤተሰብ? እግዚኣብሔር ተመስገነ ኹን። እሞ ሰሎሞን፣ ኣሚን፣ ዮናስ ሓወይ ኩሉ ኢልዎ እዩ። ሳምሶም፣ ሶሪ፣ ኩሉ ኢልዎ እዩ። ኣነ ሕጽር ኣቢለ ኣብዚኣ መጺና ዘለና ከምዛ ዝበላ ኮይና፣ ብጣዕሚ ናይ ብሓቂ ኩላህና ጎስጓስ ከነካይድ ኣለና። እታ ድራርሲ ምስ መድሃኔ ኣለም ኢልና ንበገስ። እዚኣ ኸኣ ንዓና ከም ኮሚኒቲ መጠን፣ ከም ኮሚቲ መጠን ከኣ መወዳእታ ድራርና እያ እሞ፣ ዳሕራይ እቶም ሓደሽቲ ይቕጽልዎ ኾኑ፣ ናህና ግን እዚኣ መጨረሽታ እያ እሞ፣ ኩላህናስ ንኣምላኽ ከነመስግኖ፣ ንመድሃኔ ኣለም ከነመስግኖ ጎስጓስ ነካይድ። ጥራይ ንሕና ኣብዚ ዘለና ዘይኮነስ፣ ንጎረባብትና፣ ንኣሕዋትና፣ ንደቅና፣ ብተኻእለ መጠን ከምዚ ዝበሎ ሳምሶም ሓወይ ከኣ ኣጋይሽ ኣለኹም። ኣብዚኣ መጺእኹም ከለኹም ምስ መድሃኔ ኣለም ድራር ትዕደሙ ኣለኹም እንዳበልኩ፣ ፕላስ እዚኣ ናይ፣ እዚ ናይ ኣብኡ ዘሎ እቲ ንሎተሪ ዝኹን ናይ ኢየሩሳሌም እዩ። ምስኡ ከኣኒ ኣቑሑት ከምዚ ዝበሎ ጊፍት ናይ ክሪስማስ፣ ክሪስማስ ቀሪባ እያ። ጀስት 2 ማንትስ፣ 3 ማንትስ ማለት እዩ። ካብ ካልእ ጊፍት ከይድኩም ኣብ ካልእ ድኳናት ትገዝኡ፣ ብጣዕሚ ክስታይ ዘለዎ፣ ናይ ሃይማኖት ጥቕሲ ዘለዎ፣ ናይ ቤተ ክርስቲያንኩም ስእሊ ዘለዎ ኩባያ ኣሎ፣ ማግኔት ኣሎ፣ ካልእ እውን ኣለና። እና እዚታት ንዓኻትኩምስ ብሕሱር ኢኹም ጊፍት ትህቡ ዘለኹም። ገለ ን10 ዋላ 20 ፋሚሊ ክትህቡ ትኽእሉ ኢኹም። እታ ክስታይ ዋጋኣ ሕስር ኢለ እያ እሞ፣ ካብ ኩሉ እዛ ድራር ኣይትረስዑ። እሱታት ከኣ ጎስጓስ ኣካይዱ። ሕጂ ትማሊ ብርሃነ ሓወይ ገሊጽዎ፣ ኣነ ምስኡ ነይረ። እዞም ናይ ሳንት ሚካኤል ናይ ኢትዮጵያን ኦርቶዶክስ ቸርች እዚ ቦታ ተኻርዮሞ ስለ ዝነበሩ፣ ሚካኤል፣ ሶሪ፣ ታንክ ዩ መብራቲና። ሕጂ ኣዛሪበያ ድራር ኣለና እሞኒ ከመይ ይመስለኩም? ኖ ፕሮብለም ኢላ ኣብቲ ስቴጅ ወፂኣ፣ እዚኦም ኣሕዋትና እዮም፣ ናህና ናይ ሓደ ቤተክርስትያን ሓደ ሃይማኖት ዘለና፣ ንኹልኹም ተዓዲምኩም ኣለኹም ኢላ ጽቡቕ ጌራ ኣናውንስ ጌራ። እሞ ንሕና ኸኣ ዋይናት ኣብዚኣ ዘለኹም ከኣ ጎስጓስ ኣካይዱ ክብለኩም ኢለ እሞ እግዚኣብሔር ይመስገን። ታንክ ዩ ጽን ኢልኩም ሰማዕኹምና። ናተይሲ ካብኡ ዝተፈለየ ኣይኮነን፣ ግን እዞም ኣሕዋተይ ቁሩብ ሕፍር ኢሎምሲ ጅባኹም መሊኹም ምጹ እዩ እታ መልእኽቲ። ንሳ እያ፣ ካልእ መልእኽቲ የብላን። ተዳሊና ኣለና ንሕና፣ ብዕጡብ ሒዝናዮ ኣሎና፣ ብዕጡብ ሒዝናዮ ኣሎና። ናይ እቲ ምድላዋትና ክነርእየኩም ኢልና ኢና ኩልና ኣብዚኣ ጠጠው ኢልና ዘለና እሞ፣ ብጽቡቕ ከምቲ ዝሓለፈ፣ ካብ ዝያዳ እውን እንተዘይኮነ፣ ከምቲ ዝሓለፈ ቅድሚ ሕጂ ጽቡቕ ምሸት ዘምሰና፣ ሕጂ እውን ክንደግሞ ስለ ዝኾንና፣ ጽቡቕ ምሸት ከነምሲ ኢና። ኣይትፈለዩና። እቶም ትኬት ዝሓዝኩም ክትከፍሉ ንጽበ ኣለና። እቶም ዘይሓዝኩም ከዓ ክትሕዙ ንጽበ ኣለና። እንተ ዘይሓዝኩም እውን ኣብ ማዕጾ ስለ ዘለና ኣይትሰከፉ። ትኬት ዘይሓዝና ኣይትበሉ። ጥራሕኩም ክትመጹ ትኽእሉ ኢኹም። ኣብ ማዕጾ ክትከፍሉ ስለ ትኽእሉ ብሓንሳብ ኣለና። ኣብ ጎንኹም ኣለና። ኣብ ጎንና ኣለኹም። ተታሒዝናዮ ኣለና። ጽቡቕ ምሸት ከዓ ክገብረልና እዩ። ሰናይ ምሸት። ሕራይ፣ ንጸሎት ሓፍ ንበል። ተሰክፍ ኣይኮነትን፣ ሕጂ እውን ኣይትሰከፉ እየ ክብል፣ ንዑ ንበረኸት፣ ከምታ ዝበልዋ፣ ንዑ ንበረኸት ብሓንሳብ ነምሲ። ናሁ ሠናይ ወናሁ አዳም፣ ናሁ ሠናይ ወናሁ አዳም፣ ሶበ ይሄልው፣ ሶበ ይሄልው አኀው ኅቡረ፣ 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 ኣሕዋት ብሓደ ሓቢሮም ክነብሩ፣ ኣሕዋት ብሓደ ሓቢሮም ክነብሩ፣ ሠናይ ጥዑምን እዩ፣ ሠናይ ጥዑምን እዩ፣ ኣሕዋት ብሓደ፣ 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 ኣሕዋት ብሓደ ሓቢሮም ክነብሩ፣ ኣሕዋት ብሓደ ሓቢሮም ክነብሩ፣ ሠናይ ጥዑምን እዩ፣ ሠናይ ጥዑምን እዩ፣ ኣሕዋት ክሓብሩ፣ ሠናይ ጥዑምን እዩ፣ ሠናይ ጥዑምን እዩ፣ ኣሕዋት ክሓብሩ። ሠናይ ጥዑምን እዩ፣ ሠናይ ጥዑምን እዩ፣ ኣሕዋት ብሓደ፣ ሠናይ ጥዑምን እዩ፣ ሠናይ ጥዑምን እዩ፣ ኣሕዋት ብሓደ። እግዚኣብሔር ኣምላኽ ተመስገነ ይኹን። እንታይ ኢለ እታ መዝሙር ጀሚረያ ደሚቓ ድማ ግን እግዚኣብሔር ዝርከበሉ ሓቢርና ክንነብር ክንደይ ሠናይን ጥዑምን እዩ። እዚ ቅዱስ ዳዊት ዝበሎ እዩ። እንደገና ብስመይ ክልተ ወይ ሰለስተ ተተኣኪብኩም ኣነ ኣብ ማእኸልኩም ኣለኹ። እሞ ንእግዚኣብሔር ማእኸል ጌርና ኢና ንእከብ ዘለና ኩሉ ግዜ ከምዚ ንግሆ ንግሆ ንገብሮ። እቲ ድማ ዝያዳ ንሓደ ቅዱስ ዕላማ ከነዕውት ኢልና እናተዘናጋዕና፣ መንፈስና እንዳተሓደሰ፣ እናተባረኽና፣ እቲ ረብሓታቱስ ቆጺርካ እውን ኣይውዳእን እዩ። ዘይንሪኦ ድማ ክንደይ ኣሎ። ኣነ ዘርዚረ ይውዳእልኩምን እየ እሞ ንካፈሎ። ኣንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይሠሃለነ። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኣሜን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኣሜን። ኦ ጐይታ፣ ህዝብኻ ኣድሕን፣ ርስትኻ እውን ባርኽ። ኣሜን። ክሳብ ንዘለኣለም ጓስዮምን የዕብዮምን ብክቡር ሓደ ወድኻ ጐይታናን ኣምላኽናን መድሓኒናን ዘጥረኻያን ዝተበጀኻያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝብን ንጹህ ዘበንን መዕቐቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስቲ ቤተ ክርስቲያን እዚኣ ዝመጻእኩምን ዝተኣከብኩምን ዝጾምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም፣ ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት፣ ብድንግልና ሕልና ንጽሕቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸልና፣ ዝተቐበልናዮ ስግኡን ደሙን ብሕድገት ሓጢኣት ይግበረልና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ሃበና። ምሕረት ዝመልአት በረኸት ቅድስት ኢልካ ንዓኹልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ እግዚአከ እግዚኦ ነሢአነ ጸጋ ዘመንፈስ ቅዱስ። በሰላም። ምምጻእና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ነናብ ቤትና ምእታውና ድማ ሰላም ግበረልና። ኣሜን። ኣብዚ ቅዱስ ቦታኻ ዝተጋባእና ድማ ሕቶና ተመሊስልና፣ ጾርና መከራናን ተቐንጢጥልና፣ ሰናያትካን መንፈስካን መሊእና ተባሪኽና ክንከይድ ግበረና። እግዚኣብሔር ኣምላኽና፣ ጥራይና ክንከይድ ኣይትሕደገና። ብጥሙይና ክንመላለስ ድልየትካን ፍቓድካን ኣይኮነን እሞ፣ ኦ ጎይታ፣ ከምቶም ቀዳሞት ዝደንገጽካሎም ሕጂ እውን ደንግጸልና። ኣዒንቲ ናይ መንፈስ ክፈተልና። ነቲ ሓልዮትካ፣ ነቲ ጉስነትካ፣ ነቲ ተበጃውነትካ ዝርእያ ኣዒንቲ ሃበና። ኦ ጎይታ፣ ነዞም ሕጂ ተራእዮም ጽባሕ ዝጠፍኡ ዕምባባታት መሮር ንጎቦታት እምባታት ከምዚ ጌርካ ድሸለምካ፣ ንዓና ግን ብመልክዕኻን ብምስልኻን ዝፈጠርካ ጎይታ፣ ብኽብሪ ብፍቕሪ ትጥምተና ኣምላኽ ምዃንካ ክንፈልጥ ምስትውዓልካ ዓድለና። ኦ ጎይታ፣ በዚ ወርሓት እዚ ምስ ኣዴኻ ስደትና ከብቅዕ፣ መከራና ክውዳእ ዝተጓዓዝካዮ ጉዕዞ ሕጂ እውን ቁሊሕ በለና እሞ፣ ባዕልና ብምርጫና እንኣትዎ ዘለና መከራን ስደትን ኣለና እሞ፣ መከራና ክውዳእ ምስትውዓልካ ክትበና ናባኻ ክንጥምት፣ ኣቱም እትጽዕሩ ጾር ዝኸበደኩም ናባይ ንዑ ከዕርፈኩም ዝበልካና ጎይታ ናባኻ ክንጥምት፣ ናባኻ ናብ ንጉስ ሰላም፣ ናባኻ ናብ ንጉስ ፍቕሪ፣ ናባኻ ፍትሓዊ ኣምላኽ ክንጥምት የዒንትና ክፈተልና፣ ምስትውዓልካ ዓድለና። ኦ ጎይታ፣ እወ ንዓኻ ዘይምርኣና ጸልሚትና፣ ንዓኻ ዘይምርኣና ኩሉ ሞትን መከራን ኮይንልና እሞ፣ ኦ ጎይታ፣ ሕጂ እውን ናባኻ ክንጥምት ብዘይ ብኣኻ መስተርሆ የለን እሞ ንልምነካ ኣለና። ህፃናት የዕብየልና፣ ወለዲ ኸዓ ዓቅበልና፣ ንዝሓመሙ ፈውሰልና፣ ነብሲ ባርያኻ ገብረ መስቀል፣ ኦ እግዚኣብሔር ኣምላኽ፣ ኣብቲ ዘለዎ ፈውሰ ምሕረትካ ከተውርደሉ ንልምነካ ኣለና። ኩሎም ኣስማቶም እንፈልጦም ዘይንፈልጦም ንስኻ ኣብ ዘዘለዎ ትፈልጥ ኢኻ እሞ፣ ሕጂ እውን ነታ ኢድካ ኢድ ምሕረት ዘርግሕ። ነቶም ዝዓረፉ መንግስትኻ ኣውርሶም፣ ንዝሓዘኑ መጸናንዒ መንፈስካ ስደደሎም። ተኣሲሮም ዘለዉ ፍትሓዮም፣ ነቶም ልቦም ዝተረረ ካባኻ ዝረሓቑ ዝጨከኑ ድማ ኣራህርሃዮም። ናባኻ ናብ ንስሓ ናብ ምሕረት ክትመልሶም ንዓኻ ይከኣለካ እዩ እሞ፣ እግዚኣብሔር ኣምላኽና ንልምነካ ኣለና። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ነቶም ኩሎም ብዙሕን ውሑድን ሕቡእን ግሁድን ንኣገልግሎትካ ንዕዮኻ መብኦም ሒዞም ዝመጹን ዝሰደዱን ድማ ኣብቲ ዘይሓልፍ መዝገብካ ጸሓፈሎም። ኦ ጎይታ፣ ህይወትናስ ናትካ እንድያ ብዓባያ እሞ፣ ነዚ ምስትውዓል እዚ ክትበና ድማ ንልምነካ ኣለና። ካልእ በረኸት እውን ኣዳሊኻልና ከም ዘለኻ፣ ቅድም መንግስትን ጽድቅን ኣምላኽ ድለዩ እሞ፣ እዚ ኩሉ እዚ ክውስኸኩም እዩ ዝበልካና ኣምላኽ ምዃንካ ክንፈልጥ ምስትውዓልካ ዓድለና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስመ እዴሁ ለኣቡነ ጴጥሮስ፣ ስመ እዴሁ ለኣቡነ ጴጥሮስ።